እታ ተሕዝነኒ ነገር ግን፣ እታ ተሕዝነኒ ነገር ድገርመካ፣ እታ ተሕዝነኒ፣ እታ ተሐጉሰኒ እታ ናይ ሄሊኮፕተር ምህራማ ብጣዕሚ እየ ተሓጒሰ። እታ ተሕዝነኒ ነገር ግን ብድሕረይ እቲ ዓፋን ተሰዊኡ፣ ዓፋን ተሰዊኡ፣ ሽሻይ ተሰዊኡ፣ ደይቀነየ ምሳና፣ ደይቀነየ ምሳና ቺና ትበሃል ነይሩ፣ ቺና ተሰዊኡ። ሽሻይ ምስ ተሃረመ ዑስማን ንሽሻይ ክረድእ ኢሉ ነጢረ ኣትሞ እታ ወታደር ተሃርሞ፣ ቀጭ ሕርሚያ ተሃርሞ። እቲ ሓሰን ቺና ዓፋን ተሃሪሙ ኢሉ እሱ ከዓ ሻዕ ይመፅኡ። ኣይረኸቦም እንኳ ንዕኦም። ወይ ዓፋን ተሃሪሙ ኢሉ ንዓፋን ክሕክም ኢሉ እዩ እሱ ከዓ ድኣቱ። እሱ ከዓ ብኣድራ ሰለስቲኦም ብሓንቲ ወታደር ቀተሉ። ፈልጣ ዑስማን ኣብታ ንዓይ ዝተሓስበት መቃብር ኣብኣ ኣትዩ። ኣብታ ንዓይ ዝተሓስበት። ዝተዋሕዘት። ብጣዕሚ ትትንክፈንን ተሕዝነንን ከዓ እዚኣ እያ። ኣብ ህይወተይ ከዓ ትዝክራ እዚኣ እያ፣ እታ ድዓበየት። ምኽንያቱ እየ ሰብ እዚ ብህይወት ገዲፈዮስ ንዓይ ኣውፂኡ ብግቡእ ቅበርዎ ኢልዎምሲ ኣነ ድሒነስ ንሱ እታ ኣነ ንዓይ ዝተሓስበት መቃብር ኣትዩ። ስማዕ ወዲ ኸዲጃ ብለኒ፣ እሄ ይብላ። ወዲ ሓመድ ስለ ሎሚ እንዳ ኣባ ሓበሽ ወይ ውዕይቲ ጥይት ኣላ ወይ ከዓ ውዑይ ባሽኩቲ ምብላዕ ኣላ። እዚኣ እንዳበልና ንኣቱ። ኣቲና እንዳ ኣባ ሓበሽ ብኻንሸሎ ነጢርና ኢና ንኣቱ። ኣብ መንጎ እቲ ንኣትዎ ዘለና ገዛን ኣብ መንጎ እታ እንዳ ኣባ ሓበሽን ጽርግያ ጥራይ እያ ትፈልየና። ካብኡ ተኹሲ ጀምሩ ይበሃል። እታ ዋርድያ ዝነበረት ከይተሳሕተት ትህረም። በብዘለናዮ ኣታ ወዲ ከመይ ኢልና ኣብ ገዛ ተሰቒልና፣ ኣብ ልዕሊ ገዛ ተሰቒልና ኩልና። ሽቶታት ነይሩ፣ በቲ ሽቶታት ገለ ደይብና ኣብ ልዕሊ ገዛ ተኹሲ ጀሚርና። ኣየታ እተው ባን ውሽጢ ይብል። ኣብቲ ውሽጢ ካብ 30 ክሳብ 40 ወታደራት ኣለዋ። እታ ውሽጢ እንዳ ኣባ ሓበሽ ተኻንቸሎ። ንሕና ዘይፈለጥናያ ኣንደር ኣለዎ። ሃብቶም ሽሙሉ፣ ሃብቶም ሕጂ እንታይ ይብል? ድምፂ ሰማዕ ኣለኹም። እዚ መንደቕ ኮይኑስ ብልዕሊ ከዓ ሬት ኣለዎ። ድምፂ ሰማዕ ኣለኹም ቡምባ ክንትወለን ንብል። ሕራይ ተሰምና እዛ ቡምባስ ሬታ ሃሪማ ኣብዛ ማእከልና። ትሽዓተ ሰባት ንውጋእ። ኣነ ካብቶም ዝደሓኑ። ምኽንያቱ ቅድመይ ሰብ ስለ ዝነበረ ኣብኡ እዩ። ወዲ ዑቕባይ፣ መሪሕ ሰናይ፣ ጸጋይ፣ ካብቶም ኣብኣ ነበርና ሰለስተ ሰብ ኣትዉ። ሰለስቲኦም ሃረምዋ። ወዲ ዑቕባይ ስዋእ መራሕ መስርዕና። እቲ ወይ ውዕይቲ ጥይት ወይ ባሽኩቲ ዝብል ነበረ። ዝገርመካ ኣብታ ጋንታና ሓፍቱላ። ሓዳሽ ኮይና ተወዚዓ ኣባና መጺኣ። ባዕሉ እቲ ዑቕባይ ደኣ ኣበይ ኣለዉ ትብለና። ካብ ብስቴ ኢና ተበጊስና፣ ካብዚ ለይቶ ኢና ተበጊስና። ኣረ ወዲ ዑቕባይ ደኣ ኣብኡ ተሪፎም። ምስ ተሪፎም በዓል ክሶ፣ በዓል ክሶ፣ ምስኦም ዘይተረፈ ወዲ ዑቕባይ ደኣ እዩ። ሓዋ። ሓዋ። ኣሚና። ጽቡቕ። እስኪ ኣብቲ ናይ ወፍሪ ስገዶብ፣ ሓንቲ ቀንዲ መስመር ዝነበረት ቢንቶ ንዓኣ ካብ ስራሕ ወጻኢ ንምግባር ዝገበርኩማ ስርሒት ነይራ። ቁሩብ እውን ካብቲ ካልእ ስራሕኩም ንሳ ድያ ቁሩብ ዘሸገረትኩም ትመስል? ሕጂ እዚአን ኣብ 83 ኣብ ሰላሕታ ወራር እዚኣ ወሎ ኸድና፣ 84 ኣብ በዚ ማእከላይ ትግራይ ኢና ኸድና። ኣብ 89 ከዓኒ እንደገና ንወለጋ ኢና ኸድና። ወለጋ ኸድና፣ ሓደ ኣሃዱ ናትና ግን 6 ወርሒ ዝገበረ ነይርና፣ ናብኡ ንሕና ተደረብቲ ኢና ኸድናዮ። 89 ኣብቲ ወርሒ 10 ኸድና፣ ኸድና ናብኡ ተደሪብና። ኣብኡ ምስ ተደረብና ሓደ ዕማም ተዋሃበና ነይሩ። እቲ ዕማም እንታይ እዩ? እንዳ 70 ክመፁ ስለ ዝኾኑ፣ ሕጂ ካብዚ ክንከይድ ከለና ክልተ ሓይሊ ናይ ኮማንዶ ነይረን። ሓንቲ ሓይሊ ናይ ኮማንዶን ሓንቲ ጋንታ ናትና ግን ኣብኡ ጸንሓና ነይረን። ናብአን ተደሪብና ኢና ኸድና። ሕጂ እዘን ኣሃዱታት እዚኣተን ኣብኡ ምስ ከድና እንታይ ይበሃል? መንገዲ ሱዳን ጌርና ኢና ንኸይድ። መንገዲ ሱዳን ጌርና በዓል መደኒ ንጀዛኒ ንኣቱ እሞ፣ ካብ ጀዛኒ ኢና ሕጂ ንሕና ንብገስ። ዶብ ሱዳንን ኢትዮጵያን እዩ። ካብኡ ተተበጊስና ሕጂ እሞ መጽናዕትታት ክካየድ እዩ፣ ኣሃዱታት ክመጻ ስለ ዝኾና፣ ነዚ ቦታ ክትቃዓ መጽናዕቲ ንዓኹም ተዋሂቡ ኣሎ ተባሂሉ። ኣነ ብታ ግዜ እቲኣ መራሕ መስርዕ እየ ዘለኹ። መጽናዕትታት ተዋሂብና፣ ኣጽኒዕና፣ ተመሊስና፣ እንዳ 70 መጺኦም ኩሉ እቲ ቦታታት ኣጥቂዖሞ። ኩሉ ኣጥቂዖሞ፣ እቲ ናይ መወዳእታ መጥቃዕቲ ዝገበሩሉ ሕጂ ዳቡስ ዝበሃል ዓቢ ሩባ እዩ። ልክዕ ቁመታ እታ ሽሙ 80 ሜትሮ እያ። እታ ቢንቶ። ግፍሓት ሩባስ 80 ሜትሮ እዩ። ነዚ 80 ሜትሮ ኣብ ሸውዓተ ቦታ ዓንዲ ኣለዎ። ዓበይቲ ዓንድታት። ነዚ ሕጂ ምዕናው መደብ ተዋሂብና፣ መጽናዕቲ ተኻይዱ፣ ንዕኡ ሽዑ እንፍሕር ካሻሽሩስ እዩ። ንዕኡ ኳሕ ክትብል ኢኻ ትውዕልን ትሓድርን። በቃ ተኺኽና ኢና። ንዕኡ ኣንኲልና፣ ናይ ጸላኢ ዝተረኽበ ብብዝሒ TMT ነይሩ፣ ነተጉቲ ነይሩ። እዚ ነተጉቲ እንታይ ብልጭኡ መሲልካ፣ ብዑጥ እዩ፣ ከምዚ ብሒቕ እዩ ዝመስል፣ ብዑጥ እዩ። ንዕኡ ኣውእቲና ሓመድ እንዳገበርካ ብኽሻ፣ ሓመድ እንዳገበርካ መሸማዓት እንዳመላእና፣ ብኽሻ እንዳመላእና ብምሉኡ ደብዲብናያ። ዓቢ ስርሒት ታሽሙ ጌርና፣ ነታ ቢንቶ የዕኒናያ ማለት፣ ጸላኢ ከም ዘይጥቀመላ ጌርናያ። እንጂ ንዓኣ ተዕንዱ ግን ከቢድ እዩ። ኣበርክቶ ሳምዕናዋ ግን ኣዝዩ ሓጋዚ እዩ ነቲ ስርሒት። እዋ፣ ከቢድ እዩ፣ ግን ጸላኢ ቀልጢፉ ከም ዘይሰግርን ቀልጢፉ ከም ዘይጥቀመሉን እዩ ተገይሩ። ቀልጢፉ ኸዓ ኣይሰገረን። ቀልጢፉ ኸዓ ክጥቀመሉ እውን ኣይከኣለን። ምኽንያቱ ዓቢ ክሳራ ወሪድዎ ስለ ዘሎ፣ ነቲ ቢንቶ ክጽግን፣ ነቲ ቢንቶ ታሽሙ ክገብር ብዙሕ ግዜ እዩ ወሲዱ ኣሎ። ሽዑ ጠቕሊልኩም ካብ ወፍሪ ስግረ ዶብ ናብ ኤርትራ መዓስ ኢኹም ተመሊስኩም? ሕጂ ንሕና ስርሒት ፈንቅል ክካየድ ከሎ ኣብኡ ነይርና። ኣብኡ ኢና ነይርና። ኣብ ወለጋ ነይርና። ሕጂ ኣብ ወለጋ ንሕና ቦጦሎኒ ማለት እዩ፣ እዚኦም እንዳ ባዘ ሸውዓተን ሃንደሳ ክልተ ጋንታ ኢና። ኣብኣ ነይርና። ኣብኣ ምስ ሰማዕናያ ዝገርመካ፣ እቶም እንዳ 70 ኣብኣ ዝነበሩ ኣብታ ናይ ሬድዮ ሪፖርታጅ ሰሚዕናዮም። ሕጂ ጨዓይ ዝበሃል ነይሩ ኣዛዚ ክፍለ ሰራዊት። ንዕኡስ ሰሚዕናዮ ንጨዓይ። ምኽንያቱ ኩርትዕ ኢሉ እዩ። እምባ፣ እዚ ኣሃዱ ካብዚ ዝነበረ ኣብኡ ከይዱ ተሳቲፉስ፣ ንሕና ከ እንታይ ኢና ኢልና? ምኽንያቱ ክንመጽእ ከኣ ናይ ኤርትራ ከኣ ንደሊ ኣለና። ናይ ፈንቅል። እዋ፣ ሕጂ ኩሉ ዓቕሚ ናይ ኣሃዱታትና ናብኡ ከይዱ ኣሎ። ናብዚ ሕጂ ክወስደና ትኽእል፣ ናብ ኤርትራ ከምጻና ትኽእል የለን፣ ገለ ኢልናስ ተስፋ ቆሪጽና፣ ትፈልጥ ኣለኻ? እቲ ሓጎስ ኣብ ቦትኡ ኣሎ። ግን እታ ናብ ኤርትራ ትብል ከኣ፣ ምኽንያቱ እንታይ ተገሊጻትና ነይራ? ክንከይድ ኢና ናብ ኤርትራ። እቲኣ ምስ ሰማዕና ግን፣ ወዲ ንዋይ ክትመጽእ እያ ማለት እዩ፣ ገለ ኢልና ስታሽን፣ እቲ ቦታ ጸሊእናዮ። እቲ ቦታ ብጣዕሚ የጽልእ እዩ። ምኽንያቱ ቦታና ኣይኮነን፣ ባህልና ኣይኮነን፣ ቋንቋና ኣይኮነን። ኩሉ ትፈልጦ ኢኻ። ኣብ ዘይትፈልጦ ባህልን ቋንቋን ኢኻ ትጋደል ዘለኻ። እቶም ኦሮሞ ንርእሶም እቲ ኣምሓርኛ ዝኽእል ሰብ እኳ ኣረዳድኦም፣ ኣምሓርኛ ዘይፈልጥ ሰብ ብዙሕ ኣሎ። ኣይትረዳድኦም ኢኻ። ኣብ ዘይ ባህልኻን ቋንቋኻን ኢኻ ዘለኻ። ንባህልን ቋንቋን ዓድኻ ኢኻ ትብህግ። ኣንታ እዛ ዓድና ንኸደላስ መዓስ እያ ጥራይ ኢኻ ትብል። ሽዑ ብጣዕሚ እዚኣ ታሽሙ ኮይናና። እንደገና ኣኼባ ተኻይዱ፣ ሕጂ ንከይድ ኢና ተባሂሉ፣ ሽዑ መካይን መፅየን፣ ናይ ሱዳን እየን መፅየን መካይን ኣምፅየን፣ ግርማይ ኣምፅየናና ማለት እዩ፣ 90። ጽቡቕ። እስከ ከም ተጋዳላይ ክንዝክሮ ኸዓ ነገረ ነገርና ጽቡቕ እዩ። ኣበርክቶ ህዝባዊ ግንባር ንወያነ ከመይ ነይሩ? ከም ውልቅኻ ከም ተጋዳላይ ከመይ ትዝክሮ? እንታይ ኢና ገይርና? እንታይ ኢና ኣበርክቶ ገይርና? ናጽነት ንኽረኽቡ፣ ኮፍ ክብሉ ኣብታ ዝደለይዋ ሲ ሻዕብያ እንታይ እዩ ሓጊዙ? ህዝባዊ ግንባር እንታይ እዩ ሓጊዙ? ኣነ በታ ኣነ ዓቕመይ ዝፈልጣ ክነግረካ፣ ኣባላት ወያነ ዝነበሩ፣ ኣባላትና ዝነበሩ ናብ ወያነ ዝኸዱ ነይሮም ክነግረካ። ብኦም ከዘንትወልካ። 11 ድዮም 12 ነይሮም ኣምሳላ። ተጋሩ ኣብ ሓይልና ዝነበሩ። ኣብ 1982 ከይዶም። ገሊኦም ዓቕሚ ዘለዎም፣ ሕጂ ኣረጋይ ዝበሃል ነይሩና ምሳና። ዓቕሚ ዝነበሮ ሰብ እዩ፣ ኣካዳሚ ይምህር፣ ንፉዕ እዩ። በቃ ናይ 78 ተጋዳላይ ናትና እዩ። ህዝባዊ ግንባር እዩ። ወላ ካልኦት ከማን፣ ወላ ምሳይ መጋድልተይ ከማን ነይሩ፣ ኣብርሃም ሽሙ። በዓል ወዲ ሃለቃ ዝበሃል ነይሮም። ምኩራት እዮም። እዚኦም ሰባት እዚኣቶም ብህዝባዊ ግንባር ተጎስጒሶም እዮም። ቃልሲ ህዝቢ ትግራይ ክዓብን ክሰፍሕን ምእንትን ክትምህሩ ክትከዱ ኣለኩም ተባሂሎም። ክትምህሩ ክትከዱ ኣለኩም ተባሂሎም ካባና 12 ሰባት ከይዶም። በጀካ እዚ ኣብዚ ንኸዶ ነበርና ጉዕዞ ብዙሕ ነገር ነይሩ። ንኣብነት ኣብዚ ከባቢ ሓውዜን ከለናሲ ምሳና ነይሮምና ኣባላት ታሽሙ፣ ኣባላት ወያነ ነይሮምና። ኣባላት ሃንደሳ እዮም። ምሳና ኩሉ መናብሮም ምሳና እዮም፣ ኩሉ ታሽሞም ኣበርክቶ ብዝያዳ ክመሃሩ ኣለዎም ዝብል ህዝባዊ ግንባር ኣበርክቶ ገብረሎም ነይሩ እዩ። ብዙሕ ምህሮም ነይሩ እዩ። ዋላ ኣብ ባዳ ከለና 81 ኣቑሑቶም ብኡ ይሓልፍ ነይሩ ባዳ። ብኡ ይመላለስ ኣቑሑቶም፣ ኣቑሑቶም ንሕልዎ ነርና፣ መካይን ይመፁና፣ ከም ኣጋይሽና ንቕበሎም። ከምዚ ከም ኣሕዋትና በቃ ንቕበሎም፣ ብኽብሪ ንቕበሎም፣ ብኽብሪ ነፋንዎም፣ ኣቑሑቶም ብኽብሪ ንሕልወሎም ነርና። ኣብ ባዳ ከሎ ሕጂ ኣነ ካብ ዝዝክሮ ንኢታት ነይሩ። ዋላ በዚ ማእከላይ ትግራይ ከድና እውን ከምኡ እዩ ነይሩ። ጽቡቕ ርክባት እዩ ነይሩና። ጽቡቕ ምምልላእ ከዓ ብኣና ይግበረሎም ነይሩ እዩ። ጽቡቕ። እስከ ናጽነት ክትከውን ከላ፣ በቃ፣ ማለትሲ ኤርትራ ነጻ ኮይና ክትበሃል ከላ ኣበይ ኢኻ ነርካ ሽዑ? እንታይ ሰዓት? ንሕና ኣሃዱና በዚ ክሳድ ዒቃ ኢና ክነጥቅዕ መጺና፣ ብራማ። ካብ እንገርነ ንራማ ኢና መጺና። ሓንቲ ጋንታ ነይራ ናብኡ ናትና፣ ንሕና ኸኣ ጋንታ ምስኣ ተደሪብና ነተኩቲ ሒዝና መጺና። ብክሳድ ዒቃ ክንኣቱ፣ ሓደ ብሪጌድ ከኣኒ ማልሻ ነይሩ። በዓል ሓድጉ ድሓዝዎ ናትና። መጺና ብኡ ነጥቅዕ ኢልና ተመዲብና፣ በቦታና ፈሊጥና። ኣጋጣሚ ናይ ደቀምሓረ ምስ ተጀመረ፣ ጸላኢ ካብኡ ሃዲሙ፣ ንሕና ወጋሕታ ሰዓት 4 ክነጥቅዕ እንዳተባሃልና ከለና፣ ጸላኢ ወፊሩ። ሰዓት 1 ናይ ለይቲ ወፊሩ። ብዓዲ ዃላ ወፊሩ፣ ዓዲ ዃላ ወሪዱ ማለት እዩ። ሕጂ ጸላኢ ይወርድ ከም ዘሎ። ሕጂ ንሕና ወፍሪ መሲልና፣ ወፍሪ ዘሎ ማለት እዩ። ናይ ግንባርሲ፣ እቶም ሓለፍትና ፈልጡ፣ ንሕና ግን ኣይንፈልጥን ኢና። ዳሕራይ ሓንቲ ጋንታ ካባና እንታይ ትገብር? ከይድኩም ኣብ መረብ ፈንጂ ቅበሩ ይበሃሉ። ከይዶም ፈንጂ ቀብሩ፣ ቦትኦም ይሳቶም። ንሕና ኢና ጋይሽ እምበሪ። ከይዶም ፈንጂ ቀቢሮም ገለ መለ። ንግሆ ሰዓት 6 ኮይኑ፣ ጎቦ ነይራ ኣብቲ ጥቓ ቢንቶ። ጎቦ ኣብቲ ናይ ትግራይ ቦታ። ንዓ ተጓይኹም ሕዝዋ ገለ ንበሃል። እንዳጎይና ንሕና ጋን መስርዕና፣ መስርዕ ብሬን ስለ ዝነበርና፣ እንዳጎይና ንወጽእ ኣብኣ። ኬድና ንሕዛ። መስኮቢት ትመጽእ ሽዑ። ብክሳድ ዒቃ። ዋ፣ እንታይ ደልያ ደኣ እዛ መስኮቢት? ኣታ ትመጽእ ኣላ፣ ማኪና ትመጽእ ኣላ ገለ ንብል። ሽዑ መጽያ። ዕድል እዩ እምበር፣ መዓት ነተጉቲ እዩ ዘሎ። ከመይ ኢሎም ወጺኦም? መጽያ። ይህ ገለ ተልካስ። እዚ ዝመጽእ ዘሎ ሰራዊት ኢዱ ክህብ እዩ ሽዑ። ዋ፣ እንታይ ኢዱ ክህብ? ከመይ ኢድካ ምሃብ ገለ? ኢዱ መዓት ሰራዊት እዩ። መጺኡ ሽዑ በቃ ብኣጋር መሊኡ እዩ ዝመጽእ ዘሎ። በሉ እስከ ምስ ብረቱ እዩ ከይዱ ኣሎ። በሉ እስከ ከይዱ ሓደ ወታደር ገይሮም ወረቐት ሂቦም ኢድካ ሃብ፣ ተዘይኮነ ንብስሰካ ኢና ገለ ኢሎም ጽሒፎምሎም። መጺኡ ኩልኻ ኢድካ ሃብ ንብሎ ኢሉ የራግፍ ዕጥቁ ጥራይ ኩሉ። ታታ፣ ከመይ ድዩ፣ ኣንታ ከመይ ድዩ እዚ ግንባር ጥራይ ኢና ንብል። መዓት ሰራዊት፣ 10,000 ሰራዊት እዩ ሽዑ ተራጊፉ። መካይን ዝኣደና መካይን ኣለዋ። ሕጂ ሓንቲ እንታይ ኣብዮምና? እቶም ኣብታ ድፋዕ ዝነበሩ ሰራዊት ኣብዮም ኢዶም ምሃብ። 20 ዝኾኑ መኮንናት ሓለፍቲ ነይሮም። ሕጂ በዓል ሓድጉ ሒዞሞም ንዓኣቶም ምስኣቶም እዮም በዓል ሓድጉ፣ እምባ፣ ኢድካ ሃብ በልዎ። እዚ እንታይ ሽሙ ገለ ይበሃል። ጋፋዱስ ኣብየን ኢደን ምሃብ። ፋዱስ ጸሓይ ምስ በርትዐን፣ እቲ እንታይ ሽሙ ተቋሪጽዎ ይኾን፣ እቲ መስመር እውን ተቋሪጹ ይኾን፣ ፋሕ ኢሉ ናኸሎ እዩ ዘይብ ሽዑ። ሕጂ እታ ጋንታና፣ ሓንቲ ጋንታ ናትና ነበረት፣ ኣብ መረብ ትእክቦም ነይራ፣ ትፈልጣ ኣለካ? ትእክቦም፣ ትእክቦም፣ ነቶም ሰራዊት ትእክቦም። መሪርዎም፣ መግቢ ደልዮም፣ ገለ ደልዮም፣ ኢሎም፣ በንጢሶም ማዕድር ድራማ። በንጢሶም። በንጢሶም ከይዶም። ሕጂ ኣብቲ ንሕና ከዓ መግቢ ይበላዕና ዘለና፣ መካይን፣ መዓት መካይን እየን ዘለዋ። ማይ ከዓ መጺኡ፣ ማይ ወቒዑ። ተዓወት ትረኣየካ በቲ ሓደ። እቲ በዳሓዝናዮ ብረት ገለ ለውጢ ከይመጽእ፣ በዳሓዝናዮ ብረት ኣብ ማርቸዲስ ኢኻ ትሰቕሎ። ማርቸዲስ ኣለሃና፣ ኣብታ ማርቸዲስ ኢኻ ትሰቕሎ ነቲ ብረታት። ዕጥቂ ትበል፣ ገለ ትበል፣ ኩሉ ኣብኡ ንሰቕሎ። ኣብኡ እናሰቐልና፣ ኣብቲ ክሳድ ዒቃ፣ ኣብቲ ዓዲ ኣቲና፣ ዳሕራይ ኣብቲ ዓዲ ምስ ኣተና፣ ይኣብዩ፣ እቶም ወታደር፣ ኣታ እንድዒ ገለ ዓይነት፣ እንታይ ዓይነት ሰራዊት እዩ እንዴ? ይኣቢ፣ ኣነ ሓለፍተይ ከይሓቱኒ ዕጥቂ ኣይህብን እየ ይብል ሓደ። መጺኦም ኣውርዶ ደሓን ባዕልና ኣለና ሓለፍትኻ ብሎ። ኮሎኔላት እዮም ኣብኡ ዘለዉ። ደሓን ባዕልና ኣለና። ዝሓተካ የለን ኪድ ጥራይ ብልዎ። ፋንዮም ታቶም ኸዱ። ዕጥቃ ነራግፍ ውዒልና፣ ሙሉእ መዓልቲ ውዒልና፣ ብድሕሪኡ ናይ ምሸት ንዓዲ ዃላ ደይቡ ተባሂልና። ድፍረት እዩ ግን፣ ኣነ ድፍረት እየ ዝብሎ ስጋብ ሕጂ። ካብቶም ወታደራት ድማ ማረኽናየን ማካይንሲ ሓንቲ ኦራል ማርሴዲስ ኮይና መንገዲ ካቃጽላ እየን። መዓት ሰራዊት እዩ ዝወርድ ዘሎ። ሓንቲ ኦራል ብቴና ተሸፈነት፣ እታ ጋንታ ኣብኡ ተሰቒልና፣ ፈንጂ መሊኣ እታ ማኪና። መዓት ፈንጂ ናይ ማኪና መሊእና ንዓዲ ዃላ ደይብና። ኣብ መንገዲ ወታደራት ረኸቡና። ረኸቡና፣ እሱ ብኦሮሞ ዛረቦም፣ ብኣምሓርኛ ዛረቦም፣ "ኣጆኹም ኪዱ ሕለፉ፣ ደሓን እዩ መንገዲ ዘሎ። ንሕና ብድሕሪት ኣለዉ ውጉኣት ገለመለ ክነምጽእ ኢና" ኣብሎም። ንሕና ኣይንዛረብን ኢና፣ እታ ጋንታ ተሸፊና ዘላ፣ ብቕድሚት ከኣኒ ሰለስተ ሰብ ኣለና። ከምኡ እንዳልና ዓዲ ዃላ ኣቲና፣ ኣብ ዓዲ ዃላ ውዒልና ሽዑ ናብዚ ሰራዕ ዳዕሮ ቀልጢፍኩም ደይቡ ንበሃል። ካብ ዓዲ ዃላ። እምቧ። ያላ ሒዝኩሞ እቲ ፈንጂ ቀልጢፍኩም። ወታደር ምሳና እዩ ዘሎ፣ ማኪና። ሒዝናዮ ንመጽእ፣ ኣብዚ ምስ መጻና፣ ንመንደፈራ ምስ በጻሕና ሽዑ እንታይ ይበሃል? ጸላኢ ብኸረን እወርድ ስለ ዘሎ፣ ብባረንቱ እወርድ ስለ ዘሎ፣ ቀልጢፍኩም ጽርግያ ኣስመራ፣ እዚ መንደፈራ ዓረዛ ፈትሽዎ ተባሂሉ ሽዑ። ጉዕዞና ንኣስመራ ዝነበረ፣ ንሕና ንባርካና ተመሊስና። እዋ። ስለዚ ሽዑ ብልክዕ ናጽነት ኮይኑ ባርኮ ሳበይ ቦታ ነይርካ? እንታይ መወዳእታ? እዚ ባረንቱ። ባረንቱ ኸይድና። ባረንቱ ተበሲርካ? ባረንቱ ኢና ተመሊስና። ናጽነት። ተመሊስና። ምኽንያቱስ ሽዑ ተመሊስና ንስቶ ኸይድና ኢና። ካብቲ ዓረዛ፣ ካብ መንደፈራስ ንዓረዛ ፈቲሽና ብኡ ጌርና ስጋብ ባረንቱ ኢና ኸድና። ኣብ ባረንቱ ናይ መወዳእታ እቲ ንባርካ ዝወረደ ኣርኪብናዮ ኣብኡ እውን። እተን 30 ታንኪ ዝሓለፋ ገዲፍካ እቲ ካልእ ዝበዝሐ ሰራዊት ስጋብ 20,000 ዝኾን ሰራዊት ኣብኡ ኣርኪብና። ኣብኡ ምስቶም ሓይልታት ክልተ ብርጌድ ነይራ ናይ ሓይልታት ብዝኣቶም ኮይና ዕርቂ ክንራግፍ ቀኒና። እስከ ቅድሚ ናብ 98 ምስጋርና፣ ካብ ናጽነት ስጋብ 98 ዝነበረ ኣበይ ኣሃዱታት ኢኻ ነይርካ? ኣብ ከመይ ዓይነት ህይወት ኢኻ ነይርካ? ኣነ ኣብ ሃንደሳ እንደ ነይረ ስጋብ ሽዑ ካብ ዝስለፍ ካብ 80 ክሳብ 98 ኣብ ሃንደሳ እየ ነይረ። ሃንደሳ ኣብዛ ነታጉ ምውፃእ ኢና ነይርና፣ ኩልና ውፂና። እዛ ናይ ወያነ ምስ ተጀመረት ከዓኒ፣ ቀቅድሚ እታ ናይ ወያነ ምጅማራ ንሕና ኣብ ባሕሪ ኢና ነይርና። ታዕሊም። ንሕና እንዳ ኮማንዶ፣ ሓይሊ ባሕሪ፣ ገለ ኣብ ታዕሊም ኢና ነይርና። ምኽንያቱ ኩነታት ናይ ሓኒሽ ኣለዋ። ኣብ ባሕሪ ንዳሎ ነይርና፣ ኣብ ባሕሪ እናተዳለና ናይ ወያነ መፅያ። ኣብታ ናይ ወያነ ሽዑ ደንከል ኢና ንሕና ተሳቲፍና። ቀዳማይ ወራር ኣብ ደንከል ኢና ኣቲና። ደንከል ተሳቲፍና። ኣብ ደንከል እቲ ዝነበረ ድብኻዕና ኣውሒስና ኮፍ ኢልና ማለት እዩ። ነቲ ዝነበረ ናህሪ ናይ ጸላኢ እውን ዓጊትና ኢና። ምኽንያቱ ንዓሰብ ንኽኣቱስ እውን መዓት ሓይሊ ይምጽኡ። መዓት ሓይሊ ይምጽኡ። ኣጋጣሚ ዝናትና ግን ኣብ ባሕሪ ምጽንሑ ግን ኣብ ታዕሊም ምጽንሑ ጠቒማ። ኣብኣ ከለና ኣብ ናይ ደንከል ወፍሪ ተሳቲፍና ኣብኣ ኸዓ ድፋዕ ሒዝና። ኣብኣ ከለና ሽዑ ካብ ሃንደሳ ክልተ ቦጦሎኒ ናብ 525 ተቐይርና ማለት እዩ። ድሕሪ ቀዳማይ ወራር ኣብኣ ተሳቲፍና ካብኡ 525 ኢና ኮይንና ማለት እዩ። እዋ፣ ሕጂ፣ ናብ ናይ ወራር ወያነ ኣቲና ኣለና። እስከ ብእግሪ ከለኹ ንጅምር፣ መረብ ሰቲት። ኣቐዲሙ መረብ ህዝቢ እግሪ ምኻድ ነይሩ ኣቐዲሙ። ንሕና ዓሰብ ኢና ነርና፣ እቲ ካልኣይ ወራር ክጅመር ከሎ። ኣሃዱና 525 ዓሰብ እዩ ነይሩ። ዲጀርባ ኣሃዱ ተባሂሉ ኣብቲ ግንባር ፋዒልና ኢና ነርና። ካብኡ ኣጋጣሚ እንታይ ኮይኑ፣ ጸላኢ መረብ ሰቲት ስለ ዝጀመረ፣ ውግእ ስለ ዝተጀመረ፣ ቀልጢፍኩም ምጹ ተባሂሉ፣ ንሕና ብመራክብ ንመጽእ። መርከብ መጺና ኣብ ባጽዕ ክንበጽሕ ኩነታት ተቐያይሩ። ንጾሮና ክመጽእ ስለ ዝኾነ ጸላኢ፣ ቀልጢፍኩም ግንባር ጾሮና ክኣትዉ። ኣብኣ ከለና ንጾሮና ተጠዊና። ካብ ባጽዕ መዓይኒ ሓዲርና። መዓይኒ ኣቲና፣ ኣብ መዓይኒ ዘድሊ ምቅራብ ጌርና። እቲ ኣሃዱ ሓደ ብልጫ ነይርዎ። እንታይ ብልጫ ነይርዎ መሲልካ? ነዊሕ ጉዕዞ ምኻድ። ናይ 8 ሰዓት፣ እዚ ኖርማል ኢና ንኸይድ። ተላሚድዎ እዩ። ናይ 8 ሰዓት ኣብ ደንከል ንኸይድ ነይርና። በቃ፣ እዚስ ብልጫ ነይርና እቲ ኣሃዱ። ኣብ መዓይኒ ምስ ኣተና፣ ካብ መዓይኒ ንድፋዕ ብእግርና ኢና ኸይድና። ብእግርና ክንከይድ ከለና ከዓኒ ንሰለስተ መዓልትን ለይትን ከዋግኣኩም ዝኽእል ዕጥቅን ጥይትን ኩሉ ማይኩምን ሕዙ ተባሂልና፣ ስንቅኹምን። ማይ ብስንኪ ደንከል፣ ሳላ ደንከል ለሚድና ኢና። ነፍሲ ወከፍ ሓንቲ ብራሽን ሓንቲ ናይ ሓሙሽተ ጃሎንን ኣላትና። ነፍሲ ወከፍ ሰብ ኣብ ዝኣተኻዮ ኣይትሽገርን ኢኻ። ምኽንያቱ ናይ ክልተ ሰብ ጌርካ፣ ናይ ሓደ ሰብ ጌርካ ሻሂኻ ተፍልሕ፣ ኮረሾ ኣሎ፣ ስቃጥላ ኣለና። ኩሉ እቲ ኣሃዱስ ድሉው እዩ። ብሓንቲ ናይ ዕጥቅና ከዓኒ ከዋግኣና ዝኽእል ዕጥቅታት ነይሩና። ሕጂ ኣነ ዝዝክሮስ ንኣብነት ኣብ እግሪ መኸል ክንኣቱ ከለና ሲ ዕለት 4 ኣቲና። ስጋብ ዕለት 14 ድፋዕ ሰሪሕና። ልክዕ ጸላኢ ኸዓ ብኣ መጺና። ሓንቲ ቦታ ነይራ ደይሃደምናያ ብኣ መጺኡ ግን ተዓዊትና ኣሎ። ምኽንያቱ እቲ ድፋዕ ምስራሕ ሲ ንዓናስ ኣዝዩ ሓጊዙና። ኣብኣ ተሳቲፍና፣ ኣብኣ ጽቡቕ ስርሒት ሰሪሕና። ኣጋጣሚ ኣነ ንእሽተይ ተወጊአ ሽዑ። ኣብዚኣ ነይራ ናይ ሞርታር፣ ኣብዚኣ ነይራ ሕክምና፣ ኣብዚ ማይ ዕዳጋ ነይርና። ካብኣ ሓዊና ኣሃዱና ሽዑ ብቐጥታ ናብዚ ይኸይዱ። ግን ናይ እግሪ መኸል ውግእ ንዓና ኣብ ዓቕምታትና ከማን ብዙሕ ኣየዳኽመና። ምኽንያቱ እንታይ መሲልካ? ውግኣት ኣብ ብዙሓት ነይርና እምበሪ ኣብቲ መስዋእቲ ደሓን ኢና ነይርና። ሽዓ ወጺናስ ሳልሰይቲ ብርጌድ እያ ቆይማ። ክልተ ሓይሊ ተወሲኽና ናይ ሓይሊ ባሕሪ ኣሃዱና ሳልሳይ ብርጌድ ኣቑማ። ምኽንያቱ እቲ ድፋዕ ብጣዕሚ ሓጊዝናን ጠቒሙናን ኣሎ። እንጂ ኣሃዱናስ ጎልቢት እዩ ወፂኡ ተልኳስ ግናን ኣይኮነን። በዚኣ እግሮም ሽዑ በዚኣ ንምዕራብ ሰቲት ከይዱ ከማን ሽዑ ዓዲ ሃኪን ተሳቲፉ እቲ ኣሃድና። ምስ ዓቕሙ ስለ ዝነበረ ዓዲ ሃኪን ተሳቲፉ። ዓቕሚ ተዘይነበረ ተሳተፈ። ዓዲ ሃኪን ከይዱ ተሳቲፉ። ንሕና ሕክምና ነርና፣ ካብ ሕክምና እውን ወፂና፣ ዳሕራይ ተወሲኽናዮ። ኣብ ዲዘርባ ኮይና፣ ኣብ በዓል እላላ፣ ኣብ በዓል ሻምብቆ ገለመለ ነርና ማለት እዩ። መውጋእቲ ካብ ዘጋጥመ ንኽኣቱ መዓስ እዩ ይኾን ኣሎ? ከመይ ነይሩ እቲ ፍጻሜ? ሕጂ እዚ ኣሃዱና ኣብ በዓል እላላ እንዲና ነርና። ካብ እላላ ንድሕሪት ተመሊስና ነርና። በዓል ቢንቢና። እንዲ ቀዳማይ ብርጌድ ኣብ በዓል ቢንቢና መጺና ነርና። ንሰለስተ መዓልቲ ታዕሊም ኣካይድና። ሰለስተ መዓልቲ ታዕሊም ምስ ኣካየድና መደብና ንዓሰብ እዩ ነይሩ። እንዲ ንዓሰብ ክንከይድ ምዃንና ተገሊጽልና ነይሩ። ኣብታ ግዜ እቲኣ ኣነ ከም ማእከልነት ሓይለ ነይረ። እታ ዝኸድኩ ኣሃዱ እውን ኣጋጣሚ ናታ ማእከልነት ሓይሊ ዝነበረ ተወጊኡ፣ ሽዑ ካብ ሕክምና ስለ ዝመጸ ንኸዕርፍ፣ ካብታ ሓንቲ ቦጦሎኒ ናብኣ መጽየ። ካብ ሳልሰይቲ ቦጦሎኒ ናብ ቀዳመይቲ ቦጦሎኒ እየ መጽየ። ንግዚኡ ንዓኣ ሕዛ ተባሂለ። ኣጋጣሚ ግን ዕለት 21 ጸላኢ ብበዓል ሩባ ወዳስ ይወፍር። እቲ ቦታ ተወራራሲ እዩ ነይሩ። እንታይ ተወራራሲ ደብሎ? ናትና ብስለያ እዩ ድሕሎ። ናትና ኮይኖም ብውሑድ ዓቕሚ ነቲ ቦታ ይከታተልዎ፣ ይሕልዎ ነይሮም። ኣብዛ ግዜ እዚኣ ሕጂ ጸላኢ ነዛ ኩነታት እዚኣ መዝሚዙ ካብ ድፋዕና እውን ርሕቕ ደለዩ ኣብዛ ቦታ እዚኣ ይወፍር። ኣብዚኣ ወፊሩ ምስ ተባህለ 271 እዮም ካብ ድፋዕ ዝወፁ። ናይ 271 ሳልሳይ ክፍለ ሰራዊት ኣብኣ መፁ እሞ ኣብኣ ውግእ ከፍቱ። ዕለት 21 ሕጂ እንታይ ይበሃልና? ዕለት 21 ጸላኢ ወፊሩ ኣሎ። 271 ወፊርዎም ኣሎ። 271 እንተ ደኣ መሊሶሞ ጽቡቕ፣ እንተዘይ መሊሶሞም ዲዘርባናቶም ኮይና ክንከይድ ኢና። እያ እታ መግለጺ ተዋሂባትና። ንጽበያ ነርና፣ ኣይተመልሰን ጸላኢ። ምኽንያቱ ኣቐዲሙ ተወራራሲ ስለ ዝነበረ እቲ ቦታ፣ ኣቐዲሙ ወፊሩ ብስለያ እቲ ክተሓዝ ዝግብኦ ቦታታት ፈንጂ ገይሩሉ። ፈንጂ ገይሩሉ፣ ዓቕሚ ጸላኢ እውን ብብዝሒ ነይርዎ። እቶም ክፍለ ሰራዊት ዕለት 21 ተዋጊኦም፣ ዕለት 22 ተዋጊኦም፣ ዓበይቲ ጎቦታት እዩ፣ ገንሸላ እዩ ዝብልዎ፣ ካብኡ ኣውሪድዎ። ካብኡ ምስ ኣወረዶም ሕጂ ንሕና ዲዘርባ ዕለት 22 ናይ ሰዓት 6 ንኸይድ ናባቶም። ከይድና መካይን መፅናና ናብኣ ከይድና። ብዝኾነ እቲ ድፋዕ ቋሚ ድፋዕ ስለ ዘይነበሮ ምሸት ምስ በፃሕና፣ ሕጂ ምሸት መጥቃዕቲ ክግበር ተባሂሉ ነይሩ። ፍርቂ ለይትስ መጥቃዕቲ ክነካይድ እዩ ተመዲቡ። ፍርቂ ለይቲ እታ ዝነበረት ወርሒ ዓሪባ። እታ ወርሒ ጠፊኣ። ከይድና ነቶም መራሕቲ በራጊድ ነበሩ፣ ተስፋ ህይወት ዝብሉ ኣለዉ መራሒ ብርጌድና፣ ሙሶሊኒ። ሙሶሊኒ ብጣዕሚ ሓያል እዩ፣ ንፉዕ እዩ። ስንክልና ናይ ዓይኒ ኣለዎ፣ ግን ንፉዕ እዩ። ናብኣ ንኸይድ። ናብኣ ምስ ከድና ሙሶሊኒ እንታይ ይብለና? እሞ ንሕና ሕጂ ኢና ክነጥቅዖ ሓሲብና ነርና፣ ብዝኾነ ግን ወርሒ የላን፣ ቀዋሚ ድፋዕ እውን ኣይኮነን እዚ፣ ጸላኢ ኣተሓሕዝኡ ይፍለጥን እዩ። ሃንገብራ ድኽል ንጎይና ክነጥቅዕ። ጽቡቕ፣ ኣብታ ድጥቃዕ ተባሂለን ይምደባ። ሓይሊ ወዲ ኸድጃን ሓይሊ ወዲ ማይልን ካብ ቦጦሎኒ፣ ካብ ቀዳማይ ቦጦሎኒ ክልተ ሓይሊ ከጥቅዓ መዲብና፣ በቃ ሕጂ ክነጥቅዕ ንግሆ፣ ልክዕ ሰዓት 6 ጅምርወን ኣለኩም ተባሂልና። ንግሆ። ጸላኢ ድሓዘ እዩ ዝመስለና ነይሩ እቲ መጀመርታ። ዳሕራይ ምስ ተጸጋዕናዮ፣ ተራእናዮ፣ እቲ ክሕዞ ዝግብኦ ቦታ ኣይሓዘን። ከይሓዘ ጸኒሕና። ከይድና። ከይድና ኣቲና፣ ተኸድና ድየ የለ፣ ተኸድና ድየ የለ። መወዳእቱ ካብቲ ሓደ ጎቦ ናብቲ ሓደ ክመጻ እሳተንን ምስታ ሓንቲ ጋንታ ናትና ክራኸባን ሓንቲ ትኸውን። ግን እታ ሓንቲ ጋንታ ናትና ሽዑ ንዕአን ትጭግመን፣ ንሕና እውን በቲ ሓደ ሕጂ ንሕና ዓዲ ረኺብና ንውሽጢ ንኣቱ። እተን ክልተ ጋንታስ ንውሽጢ ኣቲና። እታ ሓንቲ ጋንታ ግን ብየማንና ኮይና ቁሩብ ድሕሪት ኣላ። ሕጂ ናትና ንውሽጢ ምእታው እኳ ኣስጊእና። ምክንያቱ ሩባ ኣሎ፣ ዓቢ ሩባ። ክቆርጻና፣ ብውሃታት ሽም ከይገብራና ፈሪህና፣ ኣሃዱታት ክድረባና ከም ዘለወን ጌርና፣ ኣሃዱታት ሓንቲ ሓይሊ ተደሪባና። ሓይሊ ወዲ መሓሪ ደስበለ ዝበሃል። እሱ መጺኡ ናባና ተደሪቡ፣ ኣባና እሱ ክድረብን፣ እተን ክልተ ጋንታ ናትና ከዓኒ ብርኽ ዘለት ነይራ ቶሽካ ዝነበራ፣ ንዓ ከጥቅዓ ጀሚረን። እተን ናትና ማለት እዩ። ኣነ ናብኣ ከይድ በል ከይዲ ኣነ፣ ኣብዚኣ ኮንኩም ንስኻትኩም ተኸታተሉና ገለ ኢለዮም። ከምኣ ክብሎምን ጸላኢ ኣብ ቡምባታት ክጽዕቕ ናይ ኢድን ሓንቲ ሃጅመና። ሓንቲ ጋንታ ናቶም ኣርኪባ ዘላ። ተሃጅም፣ እተን ክልተ ጋንታ ናትና ግን ኣብኣ ከለዋ ይምለሳ። እተን ክልተ ጋንታ ናትና ሕጂ ብላዕሊ ወርድኦ ስለ ዘለዋ፣ ጸላኢ ሓንሳብ ኣይጸንሐና። ሃዲሙ። ዕዝር ኢሉ ወሪዱ፣ ንታሕቲ እንቆልቂሉ። ዳሕራይ ይሄ ዘልካ፣ እታ ቦታ ንዕኦም ኣረኪብና፣ ንስኻትኩም ንየማን ኣብሉ፣ ብየማን ሸነኽ ሕጂ ብዘረባ ዝነበረት ሓይሊ ኣብ ከቢድ ውግእ ኣትያ። ኣብኣ ንድረብ። ኣብኣ ተደሪብና፣ ዕለት 23 ገለ መንከስቲ ቦታ ሒዝና ውዒልና ማለት እዩ። ንጸላእስ ናህሩ ከም ዘይቅጽን ደው ከም ድብል ጌርናዮ ዓጊትና ውዒልና። ሕጂ እንታይ ጸገም ነይሩ መሲልካ? ጸላኢ ብልጫ ነይርዎ። እንታይ ብልጫ ነይርዎ መሲልካ? ሓደ እቲ ገዛእቲ ታባታት ኩሉ ሒዝዎ። ካልኣይ ኣጽዋር። ናትና ድፋዕ ስለ ዘይኮነ፣ ከቢድ ብረታት ናትና ኣብ ድፋዕ እዩ ዘሎ። ብርሑቕ ኮይኑ ይትኩስ እዩ፣ ግን ኣድማዒ ኣይኮነን። ብርሑቕ እዩ። ሽዑ ድፋዕ ክተሓዝ ተባሂሉ ጽርግያ ይጽረግ ነይሩ። እታ ጽርግያ ከይተወደአት ከላ እዩ ጸላኢ ዝወፍር ዘሎ። ሕጂ እቲ ሓገዝ ናይ ከቢድ ብረታት ዝበሃል ናትና የለን። እተን ዝነበራና ሞርታር ነይረናና ናይቲ ኣሃዱ፣ ዶችካ ኸኣ ነይረና ናይቲ ኣሃዱ፣ እዚአን እዮም ዝሰርሑ ነይሮም። ናይ ጸላኢ ግን ታንክታት ነይረን፣ ካልእ መዳፍዕ ነይሩ፣ ሄሊኮፕተር ከኣ ነይረን ልዕሊ ኩሉ። ሄሊኮፕተር እቲ ንሕና ንኣትወሉ ንኽእልን ረዳት ክመጾ ዝኽእልን ጉባኣትና ከውጽኦ ዝኽእሉ ቦታን ብምሉኡ ሃርምኦ ነይረን። ብምሉኡ እቲ መእዘዚ ዝበሃል ኣብ ድሕሪት፣ እቲ ዝሓሸ ከማን እቲ ኣብ ቅድሚት ዝነበረ ኣብ ድፋዕ ዝነበርና ዝሓሽና ነይርና ንሕና። ሕጂ ዕለት 23 ናህሪ ጸላኢ ወዲኡ ንሕና ነኺስና ገለ ቦታታት ሒዝና ማለት እዩ። ሕጂ ሙሉእ ብርጌድ ናትና ተሳተፈ። ናትና ካብቲ ቀዳማይ ብርጌድ ዝበሃል ሰለስቲአን ቦጦሎኒ ኣትየን ኣለዋ። ሰለስቲአን ኣትየን ቦታና ሒዝና፣ ንጸላኢ ግን ከም ዘይንቀሳቐስ ከም ዘይቅጽልን ጌርናዮ ኣለና። ዕለት 23፣ ዕለት 24 ትም ኢልና ሓዲርና ውዒልና። ናተን ናይ ሄሊኮፕተር ደብዳብ ናይ ገለ ታሽሙ ኣሎ። ዕለት 25፣ ትገርመካ ነገር ንግሆ ከም ቀደመን ሰለስተ ሄሊኮፕተር መጻ። በቃ ብፍላይ ነቶም 271 ዝነበርዎ ቦታሲ ከም ዝጉልጉል ደለዩ በጥ እየን ዝብላ። በቃ በጥ በጥ ሰለስቲአን ተመራሪሐን በጥ፣ ንሕና ኣብ ላዕሊ ኢና ዘለና ኢለን መጺአን ሓንቲ ግዜ ይትኩሳ። ኣታ ወዲ፣ ንሕና ከምኡ ኣይፈለጥናን። ኣብ ድሕሪ ጸረ ነፈርቲ መጺኦም። መጺኡ ዝብለካ ሓንቲ ኣብላ በየን ከም ዘለዉ እዞም ኩሎም ኣሃታት ርኢናዮም ሽዑ። ኣይ፣ ምስ ተሃርመ እዚ ኩሉ ሰብ ዕልልልል በቃ። እንታይ ትዛረብ ኣለኻ? ሞራል ዝገበርናዮ ክነግረካ ኣይክእልን እየ። መዓት ሞራል ኣለካ ሽዑ። እንዳ 271ስ በየን ኣሲሮም ኣለዉ፣ ኣበይ ኣለዉ ሽዑ ርኢናዮ። ኣብቲ ጥቓና ስንጭሮ ነይሩ፣ ኣብቲ ጥቓናስ ኩሉ ሒዞም። ዋዕታ መዓት ጸባይ ዘሎ ገለ። እስከ ነዚኣ ክንትንትና ኮይና መሓመድ፣ ከም ተጋዳላይ ከም ንስኺ፣ ማለትሲ፣ እታ ስትራተጂ ከመይ ተረዲእኩም? ሕጂ እቲ ስትራተጂ ንሕና ኣብ ገዛእ ቦታ እንዲና ዘለና፣ ራሳትን ኣብ ገዛእ ቦታ እየን ዘለዋ። ግን ንሕና ሕጂ፣ ንሕና ጥራይ ዘለና እዩ ዝመስለና ነይሩ። እቲ ኣሃታት ናይ እንዳ 271 ዝኸደ፣ ንሕና ዝኣተና እዩ ዝመስለና ነይሩ። ንሳቶም በቲ ሓደ ወገን ኣበይ ኣበይ ዓሪዶም፣ ኣብ ጎልጎል ከማን፣ ኣብ ጎልጎል ዓሪዶም ከም ዘለዉ ምስ ረኣናዮም፣ በቲ ናይታ ሄሊኮፕተር ምህራማሲ፣ ንዓና ምሹ ኣተኣሳሲርና፣ እቲ ሞራልና ከዓኒ ሓፍ ኣቢልዎ። ሓፍ ኣቢልዎ። ምክንያቱ ብየማንና እባ ኣለዉ እዮም፣ ብጾትና። ብየማንና እባ ኣለዋ ኣሃታት ኢልናስ፣ እንታይ ሽሙ ኮይንና ኢና። ዳሕራይ ዕለት 25 እዩ ዝኸውን ዘሎ፣ ሰዓት 10 ክኸውን ወሪድና፣ እቶም መራሕቲ ሓይልታት ኣኼባ ተገይሩ፣ ናይ መወዳእታ መጥቃዕቲ ክውሰድ እዩ ተባሂሉ። ሕጂ ብደረጃ መስዋእቲ ደሓን ኢና፣ መውጋእቲ ግን ምሉእ እዩ። መውጋእቲ ማልያ የብሉን። ዳስ ካብታ ሓይልና ጥራይሲ ስጋብ 40 ውጉኣት ነይሮምና። ትምህርቲ ዝኸዱና ኣለዉ፣ ሓደ 10 ሰብ። ብዘረባ ኣላ ዘትረፍናዮም ሰባት ኣለዉ፣ ሓለፍቲ ኣለዉ። ሕጂ ምስ ከምኡ ንሕና ሕጂ እተን ክልተ ሓይልስ ኣብ 16 ሰብ ጥራይ ኢና። ክልተ ሓይሊ። ምኽንያቱ ውጉእ በዚሑ፣ እቲ ውጉእ ጥራይ ከኣ ዘይኮነ ከኣኒ ንዑ ክብጽሕ ከኣ ትኸይድ ኣለካ። ኣብታ ናይ ቀዳመይቲ፣ ኣብታ ጸላኢ ክቆርጸና ኢሉ ዝመጸ ሲ፣ ኣብኣ ክነግረካስ፣ ኢድ ብኢድ እንድያ ኮይና፣ ሸውዓተ ውጉኣት መስበርቲ ዘለዎም ጥራይ ነይሮምና ኣብታ ሓይልና። ነዞም ሸውዓተ ሰብ ተሰኪሞም ዝኸዱ እዮም። ቀጥሲ ናቶም እዮም። ምኽንያቱ ዝተሓመቐት ንሓደ ሰብሲ ኣርባዕተ ሰብ ኣለዎ። ተባሪናስ ኣርባዕተ ሰብ እዮም ክሽከሙዋ ዘለዎ። ክንደኦም ናብኡ ከለዉስ ሓንቲ ጋንታስ ከይዳ። እቶም ውጉኣት ድሕሪ ወሲኽካሎም ዳርጋ ክልተ ጋንታ ኮይና ቁሩብ ውሑዳት ኢና ተሪፍና። ብኸምዚ ኢና ሕጂ እንታይ ሽሙ ጌርናዮ። ዳሕራይ ከኣ ናብቲኣ ተጠርነፉ ተባሂልና። ዕለት 25 ሽዑ ናይ መወዳእታ መጥቃዕቲ ሰዓት 4 ክውሰድ እዩ ተባሂሉ። ንሕና ሪዘርቫ ኮይንና። ትኣቱ ዘላ ኣሃዱ እውን ምሳና ዘላ ኣሃዱ እያ። እሳ ከዓኒ ልክዕ ከማና ተሳተፈት እያ። እሳ ትኣትያ ተባሂሉ፣ እሳ ኣትያ ኣየጽንሐቶን። ከቢድ ብረት ናትና እውን ሓገዝ መፅዩ። ምክንያቱ 122 መፅዩ፣ ካልእ ሞርታራት መፅዩ፣ ዓቕምስ ተወሲኹ። ዋላ ዲዘርብ ኣሃዱታት መፅየናና፣ እተን ዲዘርብ ኣሃዱታት እኳ ኣይተሳተፋን፣ ግን መፅየን። ገለ በራጊድ ናትና እውን ተሳተፋ ነይረን። ናይ ካልኣይቲ ሳልሰይቲ ብርጌድ፣ ካልኣይቲ ብርጌድ ተሳተፉ ነይሮም። በቲ ሓደ ወገን ንሳቶም እውን። ሕጂ እቲ ዓቕምታትና ናትና እውን እቲ ዕለት 25 በዚሑ እዩ። ጸላኢ እውን ሓንሳብ ኣየጽናሕናን፣ ሓንሳብ ተፈንጢሉ ወፂኡ። ሕጂ እንታይ እቲ ዕንቅፋት ነይሩ? ነተጉቲ። ጸላእስ ኣብ ዝሓለፋስ ነታጉ ገብር። ኩሉ ነታጉ መሊእዎ። ትኣቱ ነታጉ። ሕጂ ይሃርመልና ነይሩ። ይህርም ነይሩ። ሕጂ ዋላ ከም፣ ሕጂ ከማን ክትሪኦ ከለኻስ ሽዑ እንታይ ኢሉ? ትላይ ሸሪፎ እንድዩ፣ ሸሪፎ ሃንደሳ ናይታ ብርጌድና እዩ። ኣዛዚኦም እዩ። ትላይ ሸሪፎ እንድዩ በርቲዕና ገለመለ ይብሉ ነይሮም። ትላይ ሸሪፎ እንድዩ ዕንቅፋት ዝገብረና። ሕጂ ናይ ጸላኢ ተኹሱስ ኣይነበረን። ንሕናስ ዓብሊልናዮ ኢና። ግን ነታጉ እዩ ታሽሙ ዓግተና ነይሩ። ናይ ሸሪፎ ከምዚ ኮይንና ግን ሽዑ መፂኦም ከውፅኡ ኣብቲ ተኹሲ ኮነስ ከውፅኡ ፈቲኖም። ንዕኦም ክሃርሞም ጀሚረን። ብጥይት ገይረን ከውፅኡ ምስ ጀመሩ ነታጉስ ንዕኦም ክሃርሞም ጀሚረን። ኣታ ሃርማና እንድየን ዘለዋ ገለ ብሉኒ። ሕጂ ኣጋጣሚ ኣነ ፈልጦም ነይረ። ሰብ ከኣ ኣድልየና ስለ ንዑ ጥራይ ኣብዚኣ ኮንኩም እዛ ብሬን ሕዙልና ሸሪጥ ምልኡላ እዚኣ ኮንኩ ኢለ ማለት። እዚኣ ኩኑ ንሕና ክንሃጅም ኢና ኢለዮም። ሕጂ ከምኡ እናተባሃልና ከለና እሳቶም እንታይ ይብሉ እቶም ዝሃጅሙ ነበሩ? እሞ ድፋዕ ተቆጻጺርና ኢና ኢሎም ሕጂ ይኽብሩ። ተቆጻጺርኩም? እወ ተቆጻጺርና ኢና። ናይ ሸቃላይ ሒዝኩም በል መን ኣለኻ? ገለ ብል ኣነ ኣለኹ መስመር ብሎ መራሕ ብርጌድ እዩ። ብጣዕሚ ሞራል እዩ ዝህበካ እቲ መራሕ ብርጌድ። ኣነ ብጣዕሚ፣ ብጣዕሚ፣ ብጣዕሚ። ሙሶሊኒ ድዩ? ሙሶሊኒ ብጣዕሚ ሞራል እዩ ዝህበካ። ኣብቲ ናይ መራሕቲ እሱ ደኣ ምስ መራሕቲ ቦጦሎኒ እንዲ ክራኸብ ዝግብኦ። ኣብታ ናይ መራሕቲ ቦጦሎኒ፣ ኣብታ ናይ መራሕቲ ሓይልታት ወሪዱ ብቐጥታ ንዓኻ እዩ ዝረኽበካ። እንታይ ትገብር ኣለኻ? ናበይ ትንቀሳቐስ ኣለኻ? ብኩላ እዩ ዝሕብረካ። ኣብ ሓንቲ ቦታ ሲ ይሃጅሙ ነይሮም። ንሃጅሙ ከለዉ እንታይ ገይሮም መስለካ? ተጸጊዖም እዮም ኣብቲ ድፋዕ እዮም ዘለዉ። ቡምባ ስንድውና። ሕጂ ምስታ ቡምባ ዘሊሎም ክንዲ ዝኣትዉ ተደናጉዮም። ሕጂ ርእይዎም እሱ። ኣብ ከምዚኣ ከምዚኣ ዘሎ ናይ መን እዮም ኢልዎ። ናተይ እዮም ኢልዎ። ስማዕ ኢልዋ። ናይ ሓሙሽተ እሞ ሰንድወለን ኢልዎ፣ ቡምባ ሰንድወለን ኢልዋ። ክስንድውን ዘሊልኩም ክትኣትዉን ረሽራሽ ክትገብሩን ሓንቲ ክትኮን ኣላ ኢልዎ። ትፈልጥ ኣለኻ እንታይ ዘለዎ እቲ መራሒ ኢሉ? ዘሊሎም ኣትዮም፣ ቡምባ ምስ ሰንድዮም፣ ምስኣ ዘሊሎም ኣትዮም። እሰን ሕጂ በዚ ተጠውየን እየን ክሃርሞም ድፍትና ነይረን። ዘሊሎም ምስ ኣተዉ ሕጂ እሳተን ናብዚ እንዲና ኣቢለን ዘለዋ። ኣብኣ ከለዉ ረሽራሽ ገይሮም፣ ጥይት ገይሮም፣ ቁልብ ቁልብ ኣቢሎም። ተቆጻጺርና ኣለና ኢሎም ሽዑ። ቻው። ድሃዶም ሃዲሙ፣ እቲ ዝቕተል ተቐቲሉ፣ እታ ድፋዕ ተቆጻጺሮማ። ተመክሮ እዩ። ሕጂ ናይ ሙሶሊኒ ተራ ርእዮ። ስጋብ ኣበይ ወሪዱ ታሽሙ ይገብር ኣሎ። ብቐረባ ስንኩል እዩ። ድሕሪ ተጋሃላ ሓንቲ ዓይኑ ህርምቲ እያ። ሓንቲ ዓይኒ እያ ዘላቶ። ብታ ሓንቲ ዓይኑ ብኽሻፋ ገይሩ ከምዚኣ ገይሩ ኣብኣ እዩ ታሽሙ ይገብረካ ዘሎ። ዝወሃደካ ዘሎ። ሞራል ከዓኒ ግደፎ። ሞራል። እዚ ፈንጂ በርቲዕና ከምዚ ኮይንና ኣርብንጂ ጌርካ ንበሎ ኢልዎ። ሕጂ ዳሕራይ ይስሕቐካ እዩ። ሽዑ እዩ ዘይስሕቐካ እምበሪ። ነቲ ፈንጂስ ኣርብንጂ ጌርካ በሎ ኢልዎ። ሕጂ እንታይ ንምባል ምትብባዕ እዩ። ንሓንቲ እንታይ ይብሉ ኣጆኻ እዩ ድብል ዘሎ። ዳሕራይ ተጸሪጉ ድፋዕ ተታሒዙ ተባሂሉ ንሕና ሕጂ ሃየ በሉ፣ መን ኣለኻ? ኣነ ኣለኹ ገለ ብሎ። ኪዱ በሉ ናይ ሸቃላይ ሒዝኩም ኣለና ኣፍራዛን ባዴላን። ሕራይ ኢልና ኪድ ተልና እሂ ተልናዮም። በዚኣ ኣላ ፈንጂ ኣላታ። በዚኣ ኸዓ ኣበይና ኢና ምውጻእ? እምባ። ኣበይና ምውጻእ? ደሓን ዓቕሚ ኸዓኒ ቁሩብ ተጓዲሉና ኣሎ ገለ ብሎ። ቦታ እውን ገፊሕዎም። ዋ፣ ጽቡቕ። ንሕናስ ናትኩም ዲዘርቫ ኢና ኢለ እቲ መራሕ ቦጦሎኒ በል ንሕና ኣብ ቁርቁስ ኣቲና ኣለና ተኸታተልና ክብሎ። ሕራይ ይብለኒ። ሰለስተ ሰብ ነእትወና። ከይዶም ሽሻይ ዑስማን ሓደ ነይሩ። እቲ ዑስማን መራሕ ጋንታ እዩ። ሽሻይ በዓል ቅጭ ሕርሚ እዩ። ሰለስተ ሰብ ኣቲና ሓደ ሳልሳይ ነይሩ። ኣትዮም ሃጂሞመን ኣልቂቖመን። ሓደ ቦታ ከማን ኣልቂቖመን። ሰለስተ ሰባት። እወ፣ ገለ ቦታ ሒዞም። ኩነታቶም ክፈልጥ ከይደ፣ ቡምባ ኢድ ሒዘሎም ከይደ፣ መሊሸ ሳልሳይ ግዜ ኩነታቶም ክፈልጥ መፅየ። መፅየ፣ በል ሕጂ ኢለዮ፣ ብቁፅሪ ሰለስተ ሰብ እየን። ሰለስተ ብረት እየን ትኮሳና ነይረን። ብኔው እንድዒ ሰብ ነይሩን ኣይነበረን፣ በቲ ከምዚ ከውል እንዲ ጸዳፍ እየን፣ ሕጂ ከይደን እየን፣ ጸዲፈን እየን። እቲ ድፋዕ ሒዘንኦ ነበራሲ፣ ከምዚ ናይ ጋንታስ ፍርቁ ንሕና ሒዝና ኣለና፣ ፍርቁ ሳተን ሒዘን ኣለዋ። ልክዕ ከምዚኣ ካንሸለና፣ ቡምባ ሰንድያስ ቅድሚታ ኣነ ፈንጂ ምህራመይ፣ ቡምባ ሰንድያስ እዚኣ ተሃሪማኒ። እዚኣ ተሃሪመ ንጣር ንእሽተይ። ኦይ፣ በታ ገጽና ከኣ ሎምስ ክመጻና እየን ገለ እንዳልኩ፣ ረድዮ ጥፊእና ኢና። ሓደ ቆልዓ ነይሩ፣ ንዓና ንስኻ ምሳይ። እዞም ሰለስተ ሰብ ኣኽሎም ኢለ ሒዘ ተበጊሰ። ዑስማን ኢለ፣ ይሂ ኢልኒ፣ ሕጂ ብሬድዮ ኣርክብና ኣነ ከይደ ኣለኹ። ሰለስተ ሰብ ግን ቅያርኩም ክሰደልኩም እየ። ሕራይ ኢልኒ። ናይ 5 ሜትሮ ኣይከድኩን፣ ፈንጂ ሂባ ገዲፋኒ። ፈንጂ ሃሪማትኒ፣ እሱ ተሸኪምኒ ወፂኡ። ሕጂ ኣጋጣሚ እቲ ፈንጂ ክሃርመንን ጋዝ ስለ ዝኾነ ሃለዋተይ ከጥፍእን ሓንቲ ኮይና። ሕጂ እሱ ዕጥቀይ ውስድ ኣቢሉ፣ እታ ሬድዮ ወሲዱ፣ ተሸኪሙ ወሲድኒ፣ ኣብቶም ብሬን ዝነበርዎ ናትና ኣብፂሕኒ፣ ቅበርዎ ኢልዎም። እቶም ክልተ ሰብ እዮም ኣብኣ ዘለዉ። መስዋእቲ ከምዚኣ እዩ። በቃ፣ ሃይ ይብላ፣ ገለ ይብላ። እዚኣ ትኮን ኣለዋ ይብል። ሰብኣይ ከይደ እያ ቅበርዋ እዮም። ከምዚ ኣለካ ኣለኹ። ዳሕራይ እዮም ዝነግሩኒ። ዳሕራይ እሳቶም ይፍሕሩ። ኣነ ኣብ ባሬላ ገይሮምኒ፣ ኣይሕከሙንን እኳ። ዳሕራይ ንፋስ ምስ ሃረመኒ፣ ኣነ ተበራቢረ። ተበራቢረ፣ ከምዛ ገይረስ እምኒ ስንድው ኣብሎ። ሕጂ እንታይ ኮይኑ ዝርድኣኒ ዘሎ መሲልካ ኣነ ሕጂ ሽዑ? ከምዚ ስኽራን እዩ ኮይኑ ዝስምዓካ። ቃንዛ የለን። እቲ ተኹሲ ዝበሃል ነገር ከዓ ኣይሰምዖን እየ። ምክንያቱ እቲ ናይቲ ነታጉ ድምፂ ንእዝነይ ታሽሙ ገይርዎ እዩ። ሽዑ ክልተ እግርኻ እየን ተቖሪፀን። እዚኣ ተሰይራ፣ እዚኣ ተቖሪፃ። ሓንጠልጠል ኢላ ኣላ። እዋ፣ እዚኣ ግን ተሰይራ ምስ ጫማ እያ ዘላ። ዳሕራይ እምኒ ስንድው ኣብለሉስ ሰንቢዱ። ሕጂ ጽቡቅ ይረ፣ ሽዑ ተበራቢረ ማለት እዩ። ስንድው ኣቢለሉስ፣ ዒሳ፣ ኣብ ምንታይ ደኣ ጸኒሕካ? ሰንቢዱ። እንታይ ደኣ ጸኒሕካ? ብለኒ። ዋ፣ እንታይ ኣነ ተደልየ እኳ ድቅስ ትኽእል እየ፣ መን ዶ ከልክለኒ ገለ ኢለስ። ኣነ ነብሰ ከም ዝሰኸርኩ እዩ ኮይኑ ዝስምዓኒ ዘሎ። ኣብኡ ከለኹ፣ ኣብኡ ከለኹ መለሻ ሃለዋት እያ ኣጥፊኤ። ሕጂ ንሳቶም ኣብኣ ዝተጠቐሙላ፣ ከምኣ ምስ ኣጓጠመቶም፣ ከይዶም ነቲ ሓኪም ሓይሊ ጸዊዖሞ። እንዳ ዓብደላ ዝበሃል ነይሩ ሓኪም ሓይሊ፣ ከይዶም ጸዊዖሞ መጺኡ። እሱን ወዲ ሰሌን መጺኦም ክልቲኦም ሓካይም፣ እቲ ሓኪም፣ እቲ ወዲ ሰሌ ሓኪም ጋንታ እዩ። እቲ ወዲ ዓብደላ ከኣኒ ሓኪም ሓይሊ። መጺኦም ርእዩኒ። ደቂሰ ሃለዋት እያ ኣጥፊኤ። መጺኦም ርእዮምኒ፣ ኣብዚኣ ኩሹኽ ነይራኒ። ኩሹኽ እየ ዝሕዝ፣ ነዛ ኩሹኽ ኣውጺኦም፣ በዚኣ ገይሮም፣ እዚኣ ኣብጽሕዋ። እዚ ኣለኻ ተይልካ ባጅጎስ ኣለኻ። ኣነስ ከም ገለ ትንኪፍ ምስ ኣበለኒ ብሴሲ ተበራቢረ። ይታ ገለ ኢለ። እንታይ ትገብሩ ኣለኹም ገለ ኢለ። ንሕክመካ፣ ዋእ። ተጠቂዕቱ፣ ሕካም ዳ ከምዚ የለ ኢለ ኣነ። እንጂ ሕካም ዳ ከምዚ የለ። ድሓን፣ ድሓን። ሕጂ ሙሉእ ሙሉእ ሕጂ ነብሰይ ተቆጻጺረ። ኣብዚኣ ቶርኒኬት ግበሩለይ ክልቲኤን። ደም ከይፈስስ ካልእ ግን ኣየድልየንን ይብሎም። ሕራይ ኢሎም። ከምታ ኢልኩም ኣብዚኣ ኣብ ከሎ እታ ሽሙ ሻሺ ጅኒ ጅኒ ኣቢሎም ኣብዚኣ ቶርኒኬት ኣብ ክልቲኤን ግበር ኣቢሎምለይ። ናይ ፈንጂ ብሩኽ እዩ። ስጋይ ናብ ከሎ ጀል ጀል ኢሉ እምበር እቲ ጋዝ እንታይ ገይርዎ? ቅምርር ኣቢልዎ። ቅምርር ስለ ደበሎ ሕጂ ዓጽሚ ወጺኡ ኣሎ። እቲ ስጋ ታሽሙ ኮይኑ ኣሎ፣ ግን ተቐምሪሩ እቲ ደም ክፈስስ ዝግብኦሲ ብዙሕ ኣይፈሰሰን። ብዝዕታት ኣለዎ፣ ግን ብዙሕ ኣይኮነን። ኩስቶን ኩስቶን ሒዝኩም ንዑናይ ኢለ። ሓሙሽተ ሰብ፣ ኣርባዕተ ድስኮም፣ ሓደ ሓኪም ጋንታ፣ ንዑናይ ኣብጽሑኒ ኢለ። በቃ ተበራቢረ፣ ተበራቢረ። ተበራቢረ ሒዞም እንዳኸዱ ከለዉ ንኸይድ፣ ንኸይድ። ኣነ ሕጂ ጽቡቅ ገይረ ነብሰይ ተረዲእኒ። ማይ ኣስትኒ ገለ ኢለ። ሂብኒ እቲ ሓኪም ጋንታ። ቁሩብ ምስ ሰተኹ ሕጂ ተምላስ በርቲዕኒ። ተምላስ በርቲዕኒ፣ ካብኡ የዕሪፎም፣ ኣዕሪፋ። ንኺድ ኢሎም፣ ንኺድ። ንዑናይ በሉ ሕራይ ኢለ፣ ንስኻትኩም ከምሲኩም ንኺድ ኢልና ኸድና። ካብኣ ሕጂ ሓንቲ ጌጋ እንታይ ተገይራ ሽዓ ማኪና ረኺብና። ናይ 271 ፊስቶ ዝጸዓና። እሞ ንሕና ደኺምና ኢና። ኣብዛ ማኪና ክንጽዕነካ እውን ሕራይ ጸዓኑኒ። እታ ማኪና ፊስቶ ኣልዮም ጽዑኑኒ። ፊስቶ ብልዕሊ ርእሲ ርእሲ እዮም ገይሮሞ። ንዓይ ምስ እትውኒ ብታሕቲ እንታይ ገይሮሞ መሲልካ? እቲ ፊስቶ ኣብ መንጎ ክልተ ፊስቶ እየ ኣትየ ዘለኹ። ፊስቶታት ኣሎ በዚ። እቲ ፊስቶ ከዓ እንደገና ከምዚ ገይሮሞ ብላዕሊ። ኣብ ዘቐምጥዎ ይብሎም ናይቲ ኣሃዱ እዮም፣ ብኣሃዱ እዮም ዝወስድዎ ዘለዉ። ንሕና ተወሰኽቲ ኢና። ናብታ እንዳ ቦጦሎኒ ኢና ንሕና ንበጽሕ። ፊስቶ ከምዚ ምስ ገበሮ ሃለዋት የለ። ንፋስ የለን፣ ስኢነ ንፋስ። ዳሕራይ ከይተፈለጠኒ ኣብታ እንዳ ቦጦሎኒ በጺሐ። ኣይተፈለጠኒ፣ ዋላ ካብታ ማኪና ከውርዱኒ ከለዉ ወላ ኣይተፈለጠኒ። በዚኣን በዚኣን ክልተ ኢንፊጅን ሂቦምኒ። ክልተ ኢንፊጅን ሂቦምኒ፣ ዝሓከሙኒ፣ ነዚኣ ወዲኦም፣ ናይዛ ሓንቲ ከተዓራርዩ ከለዉ ሽዑ ይበራበር። ኣታ ትቕንዝውኒ ኣለኹም ገለ ይብሎም። ኖ፣ ኖ፣ ደሓን፣ ደሓን ይብልከን፣ ወዲእና ኢና ገለ ኢሎምን ወዲኦም። በቃ፣ ሻ ከማን ተበራቢረ። በቃ። እታ ተሕዝነኒ ነገር ግን፣ እታ ተሕዝነኒ ነገር፣ ድገርመካ፣ እታ ተሕዝነኒ፣ እታ ተሐጉሰኒ፣ እታ ናይ ሄሊኮፕተር ምህራማ፣ ብጣዕሚ እየ ተሓጒሰ። እታ ተሕዝነኒ ነገር ግን፣ ብድሕረይ፣ እቲ ዓፋን ተሰዊኡ። ዓፋን ተሰዊኡ፣ ሽሻይ ተሰዊኡ። ደይቀነየ ምሳና፣ ደይቀነየ ምሳና፣ ቺና ዝበሃል ነይሩ። ቺና ተሰዊኡ። ኣነ ተሃሪመ ምስ በልዎ፣ ወዲ ከድጃ ተሃሪሙ ምስ በልዎ፣ መራሕ ጋንታ እዩ። ካብ ድሕሪት ባዕሉ መጺኡ፣ እቲ ኣሃዱ ከይፈለጠ ተሰዊኡ። ሕጂ ሽሻይ ምስ ተሃረመ፣ ዑስማን ንሽሻይ ክረድእ ኢሉ ነጢሩ ይኣቱ እሞ እታ ወታደር ትሃርሞ ንዑ። ቀጭ ሕርምያ። ትሃርሞ። እቲ ሓሰን ኪና ዓፋን ተሃሪሙ ኢሉ እሱ ኸዓ ሻዕ ይመፅዩ። ኣይረኸቦም እንኳ ንዖም። ወይ ዓፋን ተሃሪሙ ኢሉ ንዓፋን ክሕክም ኢሉ እዩ እሱ ኸዓ ዝኣቱ። እሱ ኸዓ ኣብኣ ድረብ። ሰለስቲኦም ብሓንቲ ወታደር ቀተሉ። ፈልጣና? ዑስማን ኣፍታ ንዓይ ዝተሓስበት መቓብር ኣብኣ ኣትዩ። ኣፍታ ንዓይ ዝተሓስበት። ብጣዕሚ ትትንክፈንን ተሕዝነንን ከዓ እዚኣ እያ። ኣብ ህይወተይ ከዓ ትዝክራ እዚኣ እያ፣ እታ ደዓበየት። ምኽንያቱ፣ እየ ሰብ እዚ ብህይወት ገዲፈዮስ፣ ንዓይ ኣውፂኡ ብግቡእ ቅበርዎ ኢልዎምሲ፣ ኣነ ድሒነስ፣ ንሱ እታ ንዓይ እተሓስበት መቓብር ኣትዩ። እዚ እዩ ነይሩ እቲ ኩነታትና በቃ። እዚ ኣጋጢሙኒ ነይሩ ብለካ። ካብኡ ንሕክምና ኢና ኣቲና፣ ሕክምና ቢንቢና እየ መፅየ። ኣብ ቢንቢና ምስ መጻኹ፣ ኣብ ቢንቢና ደም ኣይረኸቡለይን። ኣጋጣሚ ደም ናተይ ተራእዩ፣ ምስቲ ዘለዎም ደም ታሽሙ ዝኾነ ኣይኮነን። መጥባሕቲ ከይገበሩ ንባረንቱ እዮም ሰዲዶምኒ። በታ ናይ ታሽሙ ዝተሃረምኳ፣ ተሓከምኳ፣ በታ ናይ ወጦለኒ ባረንቱ በጺሐ። ኣብ ባረንቱ መጥባሕቲ ክትገብር ኢኻ ኢሉኒ እቲ ራእዩስ። ኣረ፣ እንታይ ኣለኒ? እንታይ ኮይኑ ዘይገበሩልካ ገለ መለ ኢሉኒ። ዋ፣ ደም ይብሉ ነይሮም፣ ዝዛረቡ ሰምዖም ነይረ፣ ደም ገለ ኢለ። ክገብርለይ እናበለ ከሎ ግን እንታይ መጺኡ? ካባይ ዝብርትዕ ማህረምቲ ዘለዎ ኣውደሚ መጺኡ። ኣነ ክቑረጽ ዝኽእል ኣካል ኣለኒ፣ ኣውደሚ ግን ካበይ ይቑረጽ? ቀዳምነት ንዑ ሂቦማ። ፋዱስ ወዲኦም። ፋዱስ ምስ ወድኡ ትፈልጣና፣ ሓደ ቆልዓ ቡምባ ኢድ ቀጥቂጡ ገባር እዩ ይመጽእ። ንዕኡ ኸዓ እንደገና ገብረሉ። ሰዓት 6 ሽዑ ንዓይ የእትዉኒ። መጥባሕቲ ገይሮምለይ። ብኣ ብታ መጥባሕቲ ዝገበሩለይ ኣብ ባረንቱ፣ ኣየ፣ ታሽሙ ሓውየ። ካብኣ ካብ ባረንቱ ንኸረን መጺአ፣ ኣብ ከረን እየ ነይረ። ኣብ ዕለታት ግን ክልተ መዓልቲ ኣበይ ከም ዘሕለፍኩ እንደ ይፈልጠን ኣለዋ። ዕለት 25 ተሃሪመ፣ ዕለት 26 ባረንቱ ኣትየ፣ ዕለት 27፣ ዕለት 28 ግን ኣበይ ኣሕሊፈየን ኣይፈልጠን እየ። ምኽንያቱ ሓንሳብ መደንዘዚ ምስ ገበሩለይ ደንዚዘ እየ ቀንየ። ሰርሕ ነይሩ። እወ፣ ሰርሕ ነይሩ እሱ። ግን እቲ ቃንዛ የለን፣ እቲ ቃንዛ ኸኣ የለን። ምኽንያቱ ደንዚዘ ስለ ዘለኹ ወላ ሓንቲ የለን። እቲ ብልጭኡ ከማን ምስ መድሃኒት ድዮም ዝብሉ ነይሮም፣ እንታይ እዮም? ፈውሲ ቃንዛ ኢለ ወሲደ ኣይፈልጥን እየ። ባዕላቶም ኣብ ገጸይ ርእዮም ድዮም ዝህቡኒ ነይሮም፣ እንታይ እዮም? በቃ፣ ሓንቲ ሽም ነበረ። ግን ብዓብዩ እምነትካ እንታይ ኣለና መሲልካ፣ ኣብ ሕክምና ዝበጽሐ ሰብ፣ ኣነ ካብ ቀደመይ ከምዚ ሓሚሙ ዝመውት ሰብ፣ ተወጊኡ ዝመውት ሰብ ኮይኑ ይስምዓኒ ነበረ። ምኽንያቱ ኣብ ሕክምና ድሕሪ በጺሑስ፣ ሓዊ ውዱእ፣ እወ፣ ሓዊ እናሰብ ንበሎ፣ እንታይ ሽሙ ነበረ። ከዛ ጽቡቕ ክንክን ተገይሩለይ፣ ኣብ 5 ወርሒ ሓውየ። 5 ወርሒ ሙሉእ ሙሉእ ሓውየ። ግን 35 ኪሎ እየ ተሪፈ። ክብደተይ ልክዕ 35 ኪሎ ነይራ። ኣብ ሕክምና ተመዚነ 35 ኪሎ ወሪደ። ምኽንያቱ ደም ወዲአ። ደም ወዲአ። ኣጋጣሚ ግን እቲ ናይ ሕክምና እንቋቑሖ፣ ጻባ ገለ ስለ ዝነበረ፣ ጽቡቕ ምክንኻን ስለ ዝነበረ፣ ደም እውን ተዋሂቡኒ ሕክምና። ሓውየ። ጽቡቕ፣ እስከ ናብቲ ካልእ ምዕራፍ ናይ ዕላልና ቅድሚ ምስጋርና፣ ኣብዚ ሰዓት በዚ ኣጋጣሚ ክንዝክሮም ጽቡቕ እዩ። ሓካይም ኣብ ግዜ ከምዚ ኩነታት ናይ ቅድሚ ናጽነት ይኹን ድሕሪ ናጽነት እውን ናይ ወራር ወያነ ዘጋጠመ፣ እቲ ናቶም ወኒ፣ እቲ ናቶም ሰብ ክጉዳእ የብሉን፣ ሰብ ክኸደና የብሉን ዝብል ኒሕ ደኺመ ዘይምባል፣ በቲ ዕላልኩም ተዕልሉናስ ይረኣየካ እዩ። እሳ ኸኣ ብኣካ ስለ ተሳተፍካ፣ ሓካይም ከመይ ትገልጾ? ኣነ ሓካይምና ብጣዕሚ ብሉጻት እዮም ነይሮም። ብጣዕሚ እምነት ከኣኒ ልክዕ ኣብ ትሕቲ ፈጣሪ ንዓቶም ንኣምን ኢና ነይሮም። ኣነ ሕክምና በጺሑ ሰብ ከምዚ ሕማም ሓሚሙ ዝመተ ሰብ ኣይረኣኹን። ዝመተና ሰብ ከ ኣይነበረን። ሕክምና በጺሑ ተሰዊኡ ዝብል ከኣ ኣይሰማዕኩን። ምኽንያቱ ካብታ ኣጋር ሓኪም ምሳኻ ዘሎ ጋንታ ካብኡ ትሒዝካ ሓኪም ጠቂዕዎ ኢኻ ትብል ድሕሪ ሰብ ተሃሪሙ ሲ ወላ ምጅና ምስ ኣለካ ሓኪም ጸውዑ፣ ሓኪም፣ በቃ። ንዕኡ ድሕሪ ኣረኪብካዮስ ውዱእ ጌርካ ክትወስዶ። ኣብ ሕክምና ምሳና ዝነበሩ ካብ ናይ መጥባሕቲ ኣሃዱታት ዝዝክሮም ኣነ፣ ተንቀሳቓሲ ናይ መጥባሕቲ ኣሃዱ ዝነበሩ መራ ሓይሊ ኣሎ፣ ኣብዛ ናይ ደም ባንክ ኣሎ፣ መራ ሓይሊ። እሱ መዋእሉ ምሳና ነይሩ። ኢደይ ምስ ሃረምኩ 84 ካብዛ ወቐርቲ ናበይ ኢና ሰጊሮምና? ንሓረይ ነገደለ ኢና ሰጊርና። ክንዲ ዓላ መበገሲ ኢና ነይሩ። ክንዲ ንዓላ ዝመልሱና እቶም መስርዕ ንሓረይ ነገደለ ሒዞምና ከይዶም። ሰለስተ ሰብ ኢና። ብፍላይ እቲ ሓደ ህሱይ ነይርና፣ ርእሱ ማህረምቲ ዝነበሮ ነይርና፣ ኡይ እዩ ዝብል። ንእሽተይ ኣብዚኣ ተሃሪማቶ ኡይ ዝብል። እቲ ሓደ እውን ሙሉእ ነብሱ እንድዩ፣ ንኣሽቱ ንኣሽቱ እዮም። ሕጂ ሓሬነ ገደለ ምስ ሰገርና፣ ናይቲ ሓኪም ጋንታስ፣ ሓኪም ጋንታ ትብልካስ ሻሽ የብሉ፣ ገለ የብሉ። ሻሽ ጥራይ በቃ ዘይጠቕማ ሻሽ። ብግቡእ ሕክምና የተምሃረ ኣይኮነን። ዳሕራይ እንታይ ተገይሩ መሲልካ፣ ንሓንቲ ጋንታ ነይራ ናይ ኮማንዶ፣ ምስ ዝኾነ ሰብ ኣይትራኸብን እያ። ናይ ከተማ እያ ስርሒት ተካይድ። ቴድሮስ ሽሙ ነይሩ መራሒኣ፣ ሃብቶም ሽሙ ናትና ነይሩና ተረፈ። ካብቶም ኣርባዕተ እንድያ ነይርና ናይ ሃንደሳ፣ ካብቶም ኣርባዕተ ሓደ እዩ ተሪፍና። ሃብቶም ከይዱ ነቶም እንዳ ኮማንዶ ነጊርዎም። ሰለስተ ውጉኣት ኣለዉና፣ ፈንጂ ሃሪምና። ሕጂ እቲ ሓደ ብፍላይ ርእሱ ማህረምቲ ኣለዎ። እንታይ ትገብረና ኢልዎ። ሕጂ እቶም ጋንታ ከዓኒ ምስ ሰብ ኣይራኸቡን እዮም። ከይዱ እቲ ሓኪም ጋንታ መፂኡ፣ ኪድ ሓክሞም ተባሂሉ መፂኡ ሓኪምና። ሓኪምና ኣነ ይፈልጦን እየ። ኣጋጣሚ ንሳቶም ደቂ መስርዑ ኮይኖም ፀኒሖም፣ እቶም ክልተ ውጉኣት። ኣብ ሓይልታት ከለዉስ ደቂ መስርዑ ኮይኖም ፀኒሖም። ኣታ ኣበይ ዲኻ ዘለኻ? ኣይብልዎን ነዚ ወዲ። ኣንታ ኣብዚ። ንሱ ኸዓ ካብቶም ድኽውል ጋንታታት፣ ካብቶም ድሕብኡ ጋንታታት እዩ። ኣብዚ ኣለኹ። ዋይ። ሽዑ ናይ ጋንትኦም ናይ መስርዕ እንታይ ኦሮማይ ፈሊጦም እዮም፣ እንታይ ክገብር? በቃ ምሳና ተመዲቡ ንዓና ሕክምና። ዳሕራይ መወዳእትኡ እቶም ጋንታ ምስኦም ጠርኒፎምና፣ እቶም እንዳ ኮማንዶ። ምኽንያቱ ጽርግያ ክንሰግር ተሓሰብና፣ ጽርግያ ጸላኢ ሒዝዎ። ዳሕራይ በቃ ንሕና ምስኣቶም ተጠርኒፍና፣ ዳሕራይ እውን ባዕላቶም ንዓላ ኣስጊሮምና። ሰዓት 10 ዓላ ኣቲና ምሸት። እዚ መራሕ ሓይሊ ዝብለካ ዘለኹ ካብ ዓሊ ገደ መፂኡ ተቐቢልና። ሰዓት 10 ሓኪምና። ኣታ ንጎ ተሓኪምና ኢና ተለናስ እምቧእ። ናተይ ከዓ ሕጂ ክሕከመኩም ኣለኒ። ሰዓት 10 ብላምባዲና ገይሩ ሓኪምና። እዚ መራሕ ሓይሊ ናይ መጥባሕቲ ኣሃዱ እዩ። እዚ ባቲ ክኸዱ ከለዉ ናይ መጥባሕቲ ኣሃዱ ኮይኑ ከይዱ። ወለጋ ክንከይድ ከለና ምሳና ከዓ ናይ መጥባሕቲ ኣሃዱ ኮይኑ ከይዱ። ነዛ ቴንዳ ግትር ግትር ኣቢሉ ከምዚ ዝገብር ሓኪም እዚኦም እዮም ነይሮምና ሓካይምና። ኣብ ዓሊ ገደ ምስ ኣተዋና ክልተ ግዜ መጥባሕቲ ገይረ ናይዚኣ እሱ ገይርለይ በዓል ዶክተር ደስበለ ከዓ ነይሮም። ክልተ ግዜ። ምኽንያቱ እንታይ ይኸውን መሲልካ እቲ ስጋስ ይብላዕ ተዓፅሞ ወፅእ። ክልተ ግዜ መጥባሕቲ በዓል እሶም ገይሮምለይ። ሕጂ ነይሮም ጥዋዕዋዕ ዝበሉ ክሓውዩ ይኽእሉን እዮም ትብሎም። ዋዕ፣ ኣታ ከመይ ገይሮም ክሓውይዎ እዮም? ፍል እስኻ ትንፋስ እዮም ዝሰኹዑልካ። ሕጂ ናይቶም ከምዚኣ ኢሎም እዮም ዝካተተሉኻ። ማራ ብጣዕሚ ንጉህ ንጉህ እዮም ዝዘሩኻ። ፈሲሱ ሓዲሩ ድዮም? እንታይ ኣሎ? ከመይ ኣሎ? ክሕክማ ከለዋ እተን ሓካይም መፂኦም ባዕሎም ርእይዎን፣ ባዕሎም ይከታተልዎን። ዋላ እዚ ኣብ ከረን ከለኹ ሕጂ ኣነ ዶክተር ብርሃነ ትፅውዖ። ዶክተር እዩ። ጎረሮ ጥራይ ደስ ክኸይድ ምኻለ። ራእዮ። ምስ ክዳውንቱ ቀያይሩ እዩ ክዳውንቱ። እሶም ስሚ ናይ መጥባሕቲ ተጠቂሙ እዮም። ቀያይሩ እዩ ክወፅእ ደልዩ። መፂኡ ከምዚ ከምዚ ፅኒሑ። ዋዕ፣ ከመይ ገይሩ ፅንሕ? ምልክት እኳ ዘይሃቡና፣ ኣምፅኦ እቲ ናቱ ዶኩሜንቲ። መፂኡ ርእዮ፣ ወላ ሓንቲ የለን። ኣምፅእ ኣቢሉ መቐስ ገይሩ ርእዮ። መቐስ ገይሩ ብትን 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 ኣቢሉ ነቲ ስጋ ቀሊዕዎ ባዕሉ። ባዕሉ ሓኪምኒ፣ ባዕሉ ታሽሙ ገይሩኒ። ሕጂ ነቶም ሓካይም ብጣዕሚ እዩ ታሽሙ ገይሩኒ። እቲ ስርሖምሲ ዓቢ ግደ፣ ዓቢ ተራ። ንዓኻ መሊሹ ሞራል ዝህበካ ከማን። እወ፣ ኣብ ሓኪም መፂኡ ተገዲሱ ክሕክመካ ከሎሲ ብጣዕሚ ታሽሙ ከቢድ እዩ። ሓፍ ኢኻ ትብል። እወ፣ ሓፍ ኢኻ ትብል። ከምኡ ንኻ ምኽኣሎም ምስ መድሃኒት እዩ ነብሱ ዝኸኣለ። እወ። እንዲ ከምዚ ገይሩ ታሽሙ ገይሩለይ ሓኪምኒ ከማን ይብለካ። ካብቲ ንዓይ ዘጋጠመኒ ከማን። ጽቡቕ። እስከ ናብተ ናይ መወዳእታ ምዕራፍ ናይ ዒላልና ቅድሚ ምስጋርና፣ ኣብዚ ናይ ታሪኽ ናይ ጉዕዞ ናይ ናጽነትን ድሕሪ ናጽነትን ድራሳ ናይ ሕቶ ከይህሉ ምናልባት ኣሎ ድዩ ዝተረስዓነ? ድዩ ተንክፍነ? ርእሱ ዝኸኣለ ፍጻሜታት እንድዩ ኮይኑ እምበር እንታይ መሲልካ? ንሕና ሕጂ ንዝክሮ ፍጻሜታት ኣሎ። ኣነ ክነግረካ። ኣብ 84 ሲ ደቀምሓረ ሰሊኹና ኣቲና ኔርና። ሕጂ ኣርባዕተ ጋንታ ናይ ሃንደሳ ኣቲና። ሓንቲ ጋንታ ናይ ኮማንዶ፣ ሓንቲ ናይ እንዳ 35 ሃንደሳን ስለያን። ሓይልታት ከኣ ብምሉኡ ነቲ ከባቢ ደቀምሓረ መእተዊ ንገሊኡ ከይበንኦ፣ ንገሊኡ ኣጥቂዐንኦ። ዝገርመካ፣ እኽሊ ዕቑባይሲ መራሕ መስርዕና እዩ። ወዲ ደቀምሓረ፣ ደቅና ዘዩ፣ ደቀምሓረ እዩ ዝመሃር ነይሩ። ፈልጣ እዩ ደቀምሓረ። ሕጂ ካብቶም ቀዳሞት ንኣሃታት መሪሖም ዝኸዱ ዝነበሩ ንሕና ሰለስቴና ኢና። ደቀምሓረ ሰሊሕና ክንኣቱ ከለና ሰለስቴና ኢና ካብቲ ኣሃዱ መሪሕና ፈተሽቲ ነይርና። እዚ ተኽሉ እንታይ ይብለኒ መሲልካ? ስማዕ ወዲ ኸዲጃ ይብለኒ። እየ ይብሎ። መራሕ መስርዕና እዩ። ሎሚ እንዳ ኣባ ሓበሽ ወይ ውዕይቲ ጥይት ኣላ ወይ ከዓ ውዑይ ባሽኩቲ ምብላዕ ኣላ። እዚኣ እንዳበልና ንኣቱ። ኣቲና እንዳ ኣባ ሓበሽ ብኻንሸሎ ነጢርና ኢና ንኣቱ። ኣብ መንጎ እቲ ንኣትዎ ዘለና ገዛን ኣብ መንጎ እታ እንዳ ኣባ ሓበሽን ጽርግያ ጥራይ እያ ትፈልየና። ጽርግያ ትፈልየና። ሕጂ ሰሊኹና ኣቲና፣ ነጢርና፣ እቲ ካንሸሎ ከፊትና ብንየው። ጸጋይ ሽሙ ነይርና ኣሎ ከማን፣ ጸጋይ ነጢሩ ዝኣቱ፣ እቲ ካንሸሎ ይኸፍታ። ብንየው መውፂት ከዓ እንደገና ከዓኒ ንኣቱ እሞ ንኸፍታ። ካብኡ ተኹሲ ጀምሩ ይበሃል። እታ ዋርድያ ዝነበረት ከይተሳሕተት ትህረም። በብዘለናዮ ኣታ ወዲ ከመይ ኢልና ኣብ ገዛ ተሰቒልና፣ ኣብ ልዕሊ ገዛ ተሰቒልና ኩልና። ሽቶታት ነይሩ፣ በቲ ሽቶታት ገለ ደይብና ኣብ ልዕሊ ገዛ ተኹሲ ጀሚርና። ኣብኡ ኮይና ንታኾስ። ሕራይ ወዲ ኮረኔል ንብሎ ኣለኹ። ኣንታ ወዲ ኮረኔል ኢልና፣ "ሃይ በታ ህዩም" ገለ ብል። ወዲ፣ ሕጂ ንሕና ኣይፈለጥናን፣ ንሶም መዲቦም እዮም ሰባት ዝሃጅሙ። "ወዲ ዑቕባይ፣ ወዲ ሕድሩ፣ መራሕቲ መሳርዕ እዮም እዚኦም። ሃይ በታ" ገለ ይብሎ። ብምሉእ ሰብ ነነጢርናሲ ክልተ መስርዕ ኣብቲ ኣፍ ደገ ተራኺብና። ኣብቲ ኣፍ ደገ፣ እታ ኣፍ ደገ ናብ ሓበሻ እያ። ሕጂ ወዲ ዑቕባይ ይመጽእ፣ እዚ ወዲ ሕድሩ፣ እዚ ወዲ ኮረኔል ይመጽእ። "ሃይታ እተው ባን ውሽጢ" ይብል። ኣብቲ ውሽጢ ካብ 30 ክሳብ 40 ወታደራት ኣለዋ። እታ ውሽጢ እንዳ ኣባ ሓበሽ ተኻንቸሎ። ንሕና ዘይፈለጥናዮ ኣንደር ኣለዎ፣ ከናል ኣሎ። ምስታ ባላሶስ ሸነኽ ምዕራብ። እዋ። ሕራይ ሃብቶም ሽሙሉ፣ ሃብቶም ሕጂ እንታይ ይብል? "ድምፂ ሰማዕ ኣለኹም። እዚ መንደቕ ኮይኑስ ብልዕሊኡ ኸዓ ሬት ኣለዎ። ድምፂ ሰማዕ ኣለኹም እሞ ቡምባ ከእትወለን" ይብል። ሕራይ ተሰና እዛ ቡምባስ ሬታ ሃሪማ ኣብዛ ማእከልና። ቁሩብ ከማን ኣብታ ርእሲ ሬሳ ስለ ዝወደቐት፣ እቲ ንጥርጣር ቁሩብ ሓጊዛና። ትሽዓተ ሰባት ንውግእ። ኣነ ካብቶም ዝደሓኑ። ምኽንያቱ ቅድመይ ሰብ ስለ ዝነበረ፣ ኣብኡ ውዒሉ። ኩልና ከምዚ ኢልና ተጨቃጨቕና ኢና ነርና። ኣነ ድሒነ ሓደ ሰብ ሒዝና ወፂና። ወዲ ዑቕባይ፣ መሪሕ ሰናይ፣ ጸጋይ፣ ካብቶም ኣባል ነበርና። ሰለስተ ሰብ ኣትዉ። ሰለስቲኦም ሃርሙና። ወዲ ዑቕባይ ስዋእ መራሕ መስለና። እቲ ወይ ውዕይቲ ጥይት ወይ ባሽኩቲ ዝብል ነበረ። ኣብኣ ተሰዊኡ ወዲ ዑቕባይ፣ መሪሕ ሰናይ ኣብኣ ተሰዊኡ፣ ጸጋይ ንብሎ ነይሩ እውን ዳሕራይ ከማን ተሰዊኡ። ኣብዛ ኢዱ እዚኣ ኣብ ሰለስተ ህራ እሱ ወፂኡ። እናኸድና ከለና መንገዲ ገባር እዮም ተሸኪሞም ዝኸዱ ነይሮም። ኣይረኣዩሉን፣ ደም ፈሲሱ። ደም ፈሲሱ ኣብ ባሬላ ከሎ ተሰዊኡ። ሓሙሽተ ግዜ ደዳኣተወት ጉጅለ፣ ሰለስተ ሰብ ተኣቲኻ፣ እቶም ሰለስተ ወግኡ። ነቲ ወይ ውዑይ ባሽኩቲ ወይ ውዑይ ጥይት እንዳለ ዝኣተወ ወዲ ዑቕባይ ኣብኣ ገዲፍናዮ ወፂና። ዝገርመካ፣ ኣብታ ጋንታና ሓፍቱ ኣላ። ሓዳሽ ኮይና ተወዚዓ ኣባና መፂኣ። ዳሕራይ እሳ ምስ ወፃና፣ ባዕሉ እቲ ዑቕባይ ዳኣበይ ኣለዉ ትብለና። ካብ ብስተ ኢና ተበጊስና፣ ካብዚ ለይቶ ኢና ተበጊስና። ባዕሉ ወዲ ዑቕባይ ዳኣ ኣብኡ ተሪፎም። ምሽ ተሪፎም በዓል ክስቶ፣ በዓል ክስቶ፣ ምስኦም ተረፈ ወዲ ዑቕባይ ዳኣ ኢልና። ሓዋ። ሓዋ። ኣሚና። ሓዳሽ ሻሻዕ ተወዚዓና። ሓዋ ድሕሪ ክንደይ ሰሚዓ? ድሕሪ ክልተ ወርሒ መስዋእቲ ሓዋ ሰሚዓ። ምኽንያቱ ኣብኡ ኣለዉ ዓንሰባ ኣለዉ፣ ንዓንሰባ ከይዶም ስለ ዝተባህለ፣ ኣብኡ ዝተረፉ ጉጅለ ነይሮም። ናብ እዚ ዓንሰባ ገይሮም፣ እንዳ ዓለባ ከዓ ክንዕንዋ መደብ ስለ ዝነበረ፣ ናብ ስርሒት ክመፁ ተባሂሎም ዝተረፉ ነይሮም፣ ምስኦም ተሪፉ ተባሂሉ። ብኣ ኣሚና፣ ዳሕራይ ምስ ከድና ግን፣ ምስ ተራኸብና ምስ ተናኸብታ፣ ከም ተሰውአ ሰሚዓ። እንዲ ወዲ ዑቕባይ፣ ከምዚኣ እንዳልና ኣቲና ኣብኣ ተሪፉ። ገሊኦም የዛርቦም እዩ። የዛርቦም፣ ብጣዕሚ እዩ ዘዛርቦም። የዛርቦም ብጣዕሚ። እሞ ናብቲ ናይ መዛዘሚ ምዕራፍና ክንሰግር፣ እስከ መሓመድ ማሕሙድ ጣሃ ምስ ስድራኻ፣ ምስ ክብርቲ በዓልቲ ቤትካ ክትላለየና፣ በታ ናይ ክብርቲ በዓልቲ ቤትካ ሌላ ክንጅምር። ምስ ክብርቲ በዓልቲ ቤትካ ሌላ ወይ መዓስ እዩ፣ ካብ መዓስ እዩ ዝጅምር? እዛ በዓልቲ ቤተይ ግደይ ከሰተ ሃብተዝጊ እያ ትበሃል። ተጋዳሊት እያ። ኣብ ሓደ ኣሃዱ ኢና ነይርና ሓንሳብ። ኣብ 88 መፂኣትና። ካብኡ ነድዮ ሓንቲ ጋንታ ኢና ነይርና። ኣብ 89 ከዓ ዝምድና ጌርና። ኣብ ድሕሪ ናጽነት ከዓኒ ኣብ 91 ወርሒ 10 ኣብ ድባርባ ተመሪዕና። ሕጂ ስጋብ ሕጂ ብቃል ኪዳን ንነብር ኣለና ብለካ። ቆልዑት ኣፍሪና። ቅድሚ ምህራመይ ክልተ ቆልዑት ነይሮምኒ፣ ራህዋን ፍቓድን። ብድሕሪኡ ከዓኒ ድሕሪ ምህራመይ ከዓኒ ናብ መፍቶ ኢና ተቐይርና፣ ምኽንያቱ ካልእ ጣዕሞ ስራሕ የለን። ሓሙሽተ ቆልዑት ወሊደ፣ ንምሎም ሸውዓተ ቆልዑት ወሊደ ማለት እዩ። ስለዚ እቲ ሓዳርና እቲ ናብራና ከም ዝመስል ብቃል ኪዳን ከዓ ስጋብ ሕጂ ንነብር ኣለና ማለት እዩ። ጽቡቕ፣ ግን ከምዚ ተጋዳላይ ደኣ ኣነ ይብልኒ እምበር፣ ናይ ስራሕ ሰብ ኢኻ። ኣይ፣ ብጾትካ፣ መተዓቢትካ ኣብዚ ከባቢ እውን ብናይ ስራሕ እዮም ዝረድዩኻ። እስከ ህይወት ከመይ ኢኻ ትመርሕ? እንታይ ኢኻ ትሰርሕ? ገለ ክትነግረና። ካብ ዛንታ እንድዩ? ታሽሙ እንድየ። ኣነ ሕጂ ካብ ሰበይ ሰሪሐ፣ ካብ ሰበይ ነፊዐ ኮይነ ኣይኮንኩን። ዕድላት ስለ ዝረኸብኩ እየ። ንኣብነት ኣነ ተሃሪመ ምስ መጻኹስ፣ ኣብቲ ማሕበር ስንኩላን ኣብኡ ባሬላይ እዛ ዊልቸረይ ሒዘ ኣብኡ ኮፍ ክብል ገለ እቲ ታሽሙ ስንክልና እውን ንኸምኡ እዩ ዝዕድም። ግን እንታይ ኣለዎ መሲልካ፣ በቲ ሓደ ወገን ነቲ ስንክልና ክትቅበሎ ኣለካ። ናተይ ብርኾታ እዩ፣ ዋላ ሓንቲ እቲ ዓጽሚ ይኸይዱ፣ እንታይ ጸገም ኣለዎ? ምኽንያቱስ ካብ ምንታይ፣ ካብ ጉያ ትርፈካ ኸውን፣ ካብ ምዝላል ትርፈካ ኸውን። ብዙሕ ብልጫ ኣለዎ እዚ ናተይ ማህረም። ቃንዛ ይብሉን። ነርቢ ይብለይን፣ ቃንዛ ይብለይን፣ ኣብቲ ሕክምና ምስ ተረፈ ይህሉ። እዚ ብልጫታት ዘለዎ። ዳሕራይ ከኣ እቲ ናይ ስራሕ ዕድል ከኣ ባዕሉ መንግስቲ ከኣ ዕድል ፈጢርልና። ነዛ ዕድል እዚኣ ክረኽባ ግን በዛ ኣጋጣሚ ከማን ከየመስገንክዎ ዘይሓልፍ ኣማኑኤል ወዲ ውርጅዋ ዝበሃል ኣሎ ስንኩል ኣብ ማእከላይ ቤት ጽሕፈት እንዳ ስንኩላን ኣሎ። ተሃሪሙ ምስ በልዎ፣ ተሃሪሙ ምስ በልዎ፣ ተሃሪሙ ኣይረኣየንን። ካብኡ ካብ ከረን መቓኘው ምስ መጻኹ ኣይረኣየንን። ወረቐት ጽሒፉ ብሽመይ ላምብሬታ ክትወሃበኒ ብሽመይ ጽሒፉ የእትይዋ። መጺኡ ክርእየኒ፣ መጺኡ ርእዩኒ፣ ስማዕ ኢሉኒ። ሕጂ ገና ይሕከም እየ ነይረ። ሕጂ ሰልዲ ተለካ ጽቡቕ፣ ሰልዲ ድሕሪ ዘይብልካ ግን ኣነ ክህበካ እየ። ላምብሬታ ክትገዝእ ኢኻ ኢሉ። እንታይ ኢኻ ላምብሬታ? ኣነ በረኻ በረኻ እየ ነይረ። እንታይ ላምብሬታ ክብል ብሎ? ኣብዚ ኣለዋ ደሓን በዓል የማነ ደቂ ኣሃዱና። ብሓደ እውን ኣለዋ ሰለስተ እግረን ማኪና፣ ከምአን ክትሕዝ ኢኻ። በቃ እስኻ ሕጂ ሓንጎልካ ንስራሕ ድሉው ግበሮ ብለኒ። ራይ። ሕጂ መጺአን ኣለዋ፣ ካብአን እንተ ደኣ ሃልየን ኮይነን ሞቶ ክትሕዝ ኢኻ። ድሕሪ ዘየለዋ ኮይነን ከኣ ኣብ ዝመጽእ እንታይ ሽሙ ወረቐት የእትየልካ ኣለኹ ብሽምካ። ጽቡቕ። ሓንቲ ዓመት ተጸብየ መጽየን ናይ ስራሕ ዕድል ረኺበ። ኣጋጣሚ እውን እቲ ሰልዲ መካይን ዝነበረ ብገዛና ረኺበ። ናተይ 10,000 ነይረናኒ። ሓደ ሓወይ ኣሎ ሓጊዝኒ። እቲ ብልጫ ካልእ ወረ ኣብ ከምኡ ከይበጻሕካ እውን እቲ ማሕበር ስንኩላን 25,000 ደፍቅድ ነይሩ። 25,000 ትቦ፣ እተን 25,000 ከዓኒ ድሕሪ 3 ዓመት ሰሪሕካ ዝመልሰኒ ነይረን። ንርሱ የተባብዓካ እዩ። ኣብኡ ከይበጻሕና ግን ወዲ ብርጅዋ ዘለካ ሰልዲ ክህበካ ክእል እየ። ዝጎደለካ ክህበካ ክእል እየ፣ ጥራይ እስኻ ሓንጎልካ ንስራሕ ኣበግሶ። ብሓንሳብ ኢና ነርና፣ ሓኪም ጋንታና ነይሩ፣ ዳሕራይ እውን ከም መራሒ ጋንታና ብሓንሳብ እውን ስለ ዝነበርና፣ ድሕሪ ናጽነት እዩ ተሃሪሙ ኣብ ከረን ፈንጂ ናውታና። እሱ ንርእሱ ዓርክስ ብጣዕሚ ታራ ኣለዎ። ከጥፍኣካ ክእል፣ ከልምዓካ ክእል። እዚ ኸኣ ካብቶም ንዓይ ደልምዑኒ፣ ዘጠጥዑኒ። እዚ ናይ ስራሕ ባይታ እዚ ክረኽቦ ዝኸኣልኩ፣ ዋላ ማሕበር ስንኩላን እዚ ዕድላት እዚ ይሃብ እምበሪ፣ ብዓቢኡ ናይ ወዲ ውርጅዋ ንዓይ ምትብባዕን ብሽመይ ከኣ የእትዩ ከም ትቀላጠፍ ምግባሩን ዓባይ ታሽሙ ሕጻብ እዩ። ንዓይ ብጣዕሚ ኣበጊሱኒ እዚ ስራሕ እዚ ባይታ እዚ ረኺበ። ሕጂ ብዙሕ ስንኩል ክሰርሕ ዝኽእል ኣሎ። ዕድል ባይታ ኸ ርከብ ዶ? ብዙሕ ነገር እዩ ዝዕንቅፈካ። ንእሽተይ ከላ ህራምካ ቃንዛ ክህልወካ ይኽእል። ንእሽተይ ከላ ህራምካ ቁሩብ ደማኽረካ ትደሊ፣ ደተባብዓካ ትደሊ። ሕጂ ኣነ እዛ ዕድል እዚኣ ረኺበ፣ ነዛ ዕድል እዚኣ ተጠቒመ፣ እዛ ላምብሬታ እዚኣ ሒዘ፣ በዛ ላምብሬታ እዚኣ ከዓ ህይወተይ ይመርሕ ኣለኹ። ከብቲ እውን ትገብር ኢኻ? እወ፣ እዘን ከብቲ እኳ ብዙሕ ኣይሰሰናን። እንታይ ነይረን እንድየን፣ ሓሙሽተ ሽዱሽተ በጺሐን ነይረን፣ ሓንቲ ጎባይ ገዚኤ። ግን ገለ ኣባጊዕ እውን ነይረናኒ። ምስቲ ዓቕመይ ምሽ ኣለካ። ንዓይ ሓንቲ ላም እያ ትኣኽለኒ ገለ እንዳልኩስ ሸይጠ እየ እኔ። እምበር ኣለዋኒ ከብቲ ይገብር እየ። ንገዛና ዝኾነ መመላእታስ ትሕግዘና እያ። ጠቕማና እየን። ግን ብዓብዩ ግን እታ ላምብሬታ ዕድል ስለ ዝረኸብኩ፣ በታ ላምብሬታ ኢና ናብራና ነካይድ። ኣብ ርእሲኡ እውን ደሞዝ ናይ መንግስቲ ኣለኒ። 1,800 ወሃበኒ እየ። እንጂ እቲ ናይ ላምብሬታ ንሰርሖስ ተወሳኺ ታሽሙ ኣለዎ፣ ቴንካ ኣለዋና። እንጂ እዚ ብልጫ እዚ ኣለና ማለት እዩ። እቲ ነብስኻ ናይ ምኽኣል ፋክተር ተርሲ ኣብ ቦትኡ እዩ ዘሎ። ህዝባዊ ግንባር ሓንቲ ዝተጠቐምናሉ ንቐጻሊ እውን ስጋብ ዕለተ ህይወትና ተስርሓና እኳ ርእስኻ ምኽኣል እያ። ምኽንያቱ ኣነ ክሰርሕ ይኽእል እየ፣ ኣነ ክሰርሕ እየ ድሕር ኢልካ ክሰርሕ ትኽእል ኢኻ። ያ ኣነስ መይተ እየ ክድቅስ እየ ድሒርካ ከዓ ተቀላጥፋ ሞትካ። ግን ክሰርሕ እየ ኣነ ከምዚኣ ክገብር እየ ክትብል ክትክእል ኣለካ። ኣለኹ ክትብል። ዋ፣ ኣለኹ ክትብል ኣለካ። ኣለኹ እንድሕር ኢልካ ከዓ ጠሽም ትኸውን። ዳሕራይ ከኣ ህዝብና ባዕሉ የተባብዓካ እኳ እዩ። ንሕና ምስ ወፈርና ላምፕሬታ ሒዝና እኳ፣ ቧዕ። ገሊአን ኣንስትስ ከይትሕዝ ንስኻ፣ ንሕና ኢና ንጽዕኖ ይብላኻ። ዋ፣ ገሊኦም መንእሰያት ባዕሎም መጺኦም ታሽሙ በሉ። ምስ ተጸጊምካ ምስ ረኣይኻ እኳ እንዳጎዩ መጺኦም ድሕጉዝኻ እኳ ኣለዉ። ጎማ ነፍሰካ መጺኦም እኳ ድሕጉዝኻ ዘተባብዓኻ እኳ ኣለዉ። ህዝብና እውን የተባብዓካ እዩ። ኣነ ኣብዚ ዓድስ 24 ዓመት ገይረ ኣለኹ ላምብሬታ ሒዘ። ኣብ ዝሓለፍክዋ ጎደና ክስቶ ንዓባ እዚኣ ኣራግፈለይ ድሕሪ ዝኣብየኒ ሰብ የለን። እንዳጎዩ መጺኦም እዮም ዝሕግዙኻ። ሕጂ እዚ ናይ ህዝቢ ንርእሱ ስታሽሙ ኣለዎ። ምትብባዕሲ ዓቢ ተራ ኣለዎ። ህዝብና ኣጆኻ ይብለካ። ዝተበገሰሲ የተባብዕ እዩ። የተባብዕ እዩ። ኣነ እዛ ላም ዝሃልካ እንዶ። ፈቐዶ ካንሸሎ እየ ሰዓር ዝደዓል ዘላ። እጽውዑኒ፣ ንዓ ዘለካ ሰዓር እውን። ባዕሎም እዮም ዘተባብዑኻ። ባዕሎም እዮም ታሽሙ ዝገብሩኻ። ይሕግዙኻ እዮም። ሕጂ እዚ ባዕሉ እቲ ህዝቢ ንርእሱ ሲ ክሰርሕ ከም ዘለካ፣ ነብስኻ ክትክእል ከም ዘለካ ይሕግዘካ እዩ። ኩሉ የተባብዓካ እዩ። ቧዕ፣ ክስቶ ኣሎ እንዶ፣ ሕጂ ካብኡ ናብኡ ከማንሲ ጽዕነት ድሕር ረኺቦም ሲ፣ ቧዕ፣ ክስቶ ኣሎ እንዶ፣ ንዑ ሓገዝና መን ንሕግዝ ኢሎም ይጽውዑኻ እዮም። ዋ፣ ሕጂ እንታይ ድዩ መሲልካ፣ እቲ ህዝብና ባዕሉ ሲ ኣተባባዒ። የተባብዓካ እዩ ንኽትሰርሕ። ይሕግዘካ እዩ ተተጸጊምካ። ከምዚኣ ዘይንሕግዘካ፣ ከምዚኣ ዘይንገብረልካ ኣለካ እዩ፣ ይሕግዘካ እዩ፣ የተባብዓካ እዩ። ነዚ ሒዝካ ኸዓ ግድን ክትብገስ ዘለካ፣ ትሰርሕ ኣለካ፣ ቤል ኣለካ። ተሰሪሕካ ኸዓ እዩ። ዳሕራይ ከዓ ካብኡ ናብ ዋላ ስንክልናስ ካብኡ ናብኡ ትመርጽ ኢኻ። ዓንዲ ሕቖይ ነይሩ ተትኸውን፣ ወይ ርእሰይ ነይሩ ተትኸውን ስራሕኹ፣ እዚ ግን ሓንቲ ዓፊኑ ኸይዱ። ካበየን እታ ሓንቲ? እዚኣ ሓንቲ ካብዚኣ ትሕቲ ብርኪ እያ። ትሕቲ ብርኪ እያ። እዛ ሓንቲ ካብ ሰለፍ እያ። ካብ ሰለፍ እያ። እዋ። እንጂ ትብልጭ ኸዓኒ ደሓን እዩ፣ ብዙሕ ቃንዛ ይብሉን፣ እዚ ረኽስታት የብሉን፣ ኣየጋጠመንን ስጋብ ሕጂ። ዋላ እተን ባምቡላ እውን ነቢልካየን ኢኻ፣ እቲ እተን ባምቡላ ነቢልና ኢና፣ ዋላ ሓንቲ ተወሃሂደን እየን። ቪዛ እንተሃልዩ ኢኻ። ጽቡቅ እየን፣ እንታይ ሽሙ ሰሪሖመን። ብጣዕሚ ጽቡቅ ሰሪሖመን። ሓንቲ ደሓን እዩ። ነዊሕ ዕላል ኢና ኣዕሊልናካ፣ ኣድኪምናካ እውን ንኸውን። ኣዝዩ መሳጢ ዛንታ፣ ብፍላይ ነዚ ናተይ መዘናይ ታሕተይ ላዕለይ ዘሎ ተረካቢ ወለዶ ከዓ ዛንታ እዚ ብጣዕሚ ከተኣሳስር፣ ዛንትኡ ክጭብጦ፣ ታሪኹ ክፈልጥ ይሕግዞ እዩ። እስከ ኣብ መወዳእታ፣ መንእሰይ ኢኻ ዋላ መሓመድ፣ ገና ኣብ ናይ ሽምግልና ይበጻሕካን ንመንእሰያት መልእኽቲ ክህልወካ ክእል እዩ። እንታይ ኢኻ ትብል ኣብ መወዳእታ? እንታይ ኣለካ ለበዋ? ኣነ ነዚ መንእሰይ እንታይ ምበልኮ መሲልካ? ኩሉ ግዜ ዕድላት ባዕሉ ኣይዳለወልካን እዩ። ዕድላት ባዕልኻ ኢኻ ትፈጥሮ። ሓርኮትኮት ክትብል ኣለካ፣ ክትጽዕር ኣለካ። ብፍላይ ሎሚ ናይ ትምህርቲ ግዜ እዩ። በቃ ይፍቶ ይጽላእ ሰብ ክመሃር ክኽእል። ትምህርቲ እንተሊካ ሃብታም ኢኻ። ምኽንያቱ እቲ ፍልጠት ምሳኻ ኣሎ። ትምህርቲ ኣብ ሓንጎልካ ስለ ዘሎ ክትጥቀመሉ፣ ኣብ ዝኾነ ግዜ ክትጥቀመሉ ትኽእል ኢኻ። ንትምህርቲ ክጽዕር ክኽእል ኣለዎ። ክመሃር ክኽእል ኣለዎ። ባዕሉ ታሪኽ ከዓ ከጽንዕ ክኽእል ኣለዎ። ታሪኽና ከይድፈን። ታሪኽ ናይ ዝሓለፈ ገድሊ ሲ ከይድፈን ሲ ታሪኽ ህዝቢ ኤርትራ እዩ። ህዝቢ ኤርትራ ዝሰርሖ ታሪኽ ሲ ማእለያ፣ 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 ማእለያ ይብሉን። ካብዛ ናትና ናይ ኣሃዱና ከይወጻና፣ ናይዛ 525 ኣብዛ ንብላ ዘለና ዕለት፣ ካብ ዕለት 23 ክሳብ ዕለት 25 ሲ ማእለያ ዘይብሉ ታሪኽ እዩ ተፈጺሙ። ማእለያ ዘይብሉ ጅግንነት እዩ ተፈጺሙ። ኣብዚ ነዚ በብሓደ ሰብ ውዕሎ እንዳሓተትካ፣ ነዚ ወለዶ እዚ ክፈልጠሉ ዝኽእል መንገዲ፣ ክጉስጉሰሉ ዝኽእል መንገዲ ዝግበር ክንደይ ጽቡቕ ነይሩ። እዚ ወለዶ እዚ ከጽንዖ ክኽእል ኣለዎ፣ ክፈልጦ ክኽእል ኣለዎ። ሕድሪ ናይ ኣሕዋቱ፣ ሕድሪ ናይ ኣቦታቱ፣ ሕድሪ ናይ ወለድኡ ክፈልጥ ክኽእል ኣለዎ። ናትና ታሪኽ እዚ ወያነ የሕዝነካ እዩ። ባጽዕ ሲ ነይርና ኢሎም ከዘንትዉ ከለዉስ የሕዝነካ እዩ። መጽሓፍ ብዛዕባኡ ክሓትም። ሕጂ እንታይ እዩ ዘርእየካ? ምሁር፣ ብፍላይ እዚ መንእሰይ ክመሃርን ተማሂሩ ከዓኒ ንታሪኽና ክብርብርን ክኽእል ኣለዎ። እያ ይብል ኣነ። ጽብቕቲ ለበዋ እያ። ዝኸበርኩም ተኸታተልቲ ናይዚ መደብ፣ መደብ ምስ መደብ መኣዝን ኣለኹም። ኣብ ውሽጥን ኣብ ደገን ትቕመጡ ተኸታተልቲ ናይዚ መደብ፣ ምስ ታሪኽ ኢና ጸኒሕና፣ ምስ ተጋዳላይ መሓመድ ማሕሙድ ጣሃ። ሰፊሕ ዕላል እዩ ናይ ብሓቂ፣ ፈቲኹሞ ገለ ቁም ነገር ረኺብኩም ምዃንኩም ይተኣማመን። ኣብ ካልእ ሰዓት፣ ኣብ ካልእ እዋን ብዝተፈለየ ዛንታ ክንራኸብ ኢና። በቲ ንበኩም ኣድራሻ ከዓ ናይ ብሓቂ ዘለኩም ሓበሬታ፣ ሓሳብ፣ ንሕና እውን ዘይጠመትና ኩርናዕ ክትጽሕፉልና ትኽእሉ ኢኹም። ንተጋዳላይ መሓመድ ማሕሙድ ጣሃ ምስ ስድራ ቤቱ ስደት ምቁር ዕላል ታሪኽ ተመኩሮ ዘካፈለና ብስምኩምን ብስምናን ነመስግኖ። ክብረት ሃበና መሓመድ፣ የቐንየልና። የቐንየልና። Thank you። ነመስግነኩም።